ባንዲ ዝበሃሉ ዝተወደቡ ስነ ጥበባውያን ኣለዉ። እዞም ሰባት እዚኦም ንዝሓለፈ ከባቢ 10 ዓመት ይኸውን ከይተሓለሉ ተጠርኒፎም ክሰርሑ ጸኒሖም። ግን ብዙሕ ኣቓልቦ ናይዚ መንእሰይ ወይ ናይዚ ሕብረተሰብ ኣብ ደገ ዘሎ ክረኽቡ ይትርእዩ እሞ፣ በንጻሩ እቶም በቲ ባህላዊ ጉዳያት ህግደፍ ተመልሚሎም ዝዓበዩ እሞ ዕድላት ተፈጢሩሎም ሃዲሞም ኢዶም ዝሃቡ ብዘይ ኤውሮጳ ይኹኑ ኣሜሪካ ገለ፣ ንሶም ግን እቲ ህቡብነቶም ዓቂቦም ክኸዱ ትሪኦም። ሕጂ ንሕና ከም ማሕበር ንጩራ ባንዲ ብኸመይ ኢና ንሪኣ? ጽቡቕ ጎንታቶም እንተ ደኣ ክዕረ ኣለዎ ትብሎ ኣሎ ኮይና ከዓኒ ብኸመይ ኢና ንሪኣ? እንታይ ጽቡቕ ነገር ኣለዎ? ያ፣ ቅድሚ እቲ ጩራ ባንድሲ፣ ሕጂ እቶም ጩራ ባንድስ ውፅኢት ናይዚ ክንከዶ ዝፀናሕና ቃልስስ ነፀብራቕ እዮም ንሶም ዳርጋ ኣነ ክብሎም ይኽእል። ግን ቅድሚኡ እቲ ናትና ናይ ሙዚቃ ኩነታት ሲ ከመይ እዩ? ኣብ ምንታይ እቲ ሙዚቃ ዝህነፅ? ኩነታትስ እንታይ ይመስል? ሕጂ እዚ ናትና ፖለቲካስ እንታይ እዩ ዝመስል ፀኒሑ? እዚ ናትና ፖለቲካስ ኣብ ሓድነት፣ ኣብ ዓሌት፣ ኣብ ከይዱ ኣውራጃ ገለገለ እዩ ነይሩ እምበር ኣብ ዕላማ ገለ ኣይኮነን። ኣብ ዓሌት፣ ኣብ ዝምድናታት ገለ እዩ ፀኒሑ እምበር ኣብ ዕላማ ወይ ኣብ ክብረት ገለ መሰረት ዝገበረ ኣይኮነን ነይሩ። ኣብ ረብሓ መሰረት ዝገበረ እዩ ነይሩ እቲ ናትና ፖለቲካ። ሕጂ ከምቲ ናቱ ነፀብራቕ እዚ ናይ ጩራ ባንድ ኣብ ዝሓለፈ 10 ዓመት ንዕኡ እንዳንፀባረቐ እዩ ክኸይድ ፀኒሑ። ንዕኡ እንዳንፀባረቐ እዩ ክኸይድ ፀኒሑ። ነቲ ፖለቲካስ ክመርሖ ኣይፀንሐን። ኣብ ድሕሪ እቲ ፖለቲካ እዩ ክኸይድ ፀኒሑ። ልክዕ ከምኡ እዩ እቲ ናቱ ኣቃውማ። እቲ ናይ ጩራ ባንድ ግን እቲ ክድነቕ ዘለዎ እዚኦም ኣብ ጩራ ባንድ ተወዲቦም ልዕሊ ዝተወሰነ ዳርጋ 10 ዓመት ቀሪቡ ክኸውን ወይ ልዕሊኡ ገይሮም ኣለዉ፣ ልዕሊ 10 ዓመት ክኸውን። ንውሕ ዝበለ እዋን ኣብ ታሪኽ ናይ ኤርትራ ምናልባት ኣብቲ ናይ ማታኣ ገለ ንውሕ ዝበለ ዕድመ ዝነበሮም ማሕበር ተፈጢሩ ክኸውን ይኽእል እምበር ከምዚ ዝበለ ውዳበ ክድነቕ ዘለዎ ውዳበ እዩ እዚ ውዳበ እዚ። ምናልባት እቲ ዝፈሪ ሙዚቃ ከከም ምስትምቓርና፣ ከከም ድልየትና፣ ከከም ስታይና ክንፈትዎ ንኽእል፣ ዘይክንፈትዎ ንኽእል ኢና። ግን ንፉዓት እዮም፣ ተወዲቦም ክሰርሑ ጸኒሖም እዮም እዚኦም ሰባት እዚኦም፣ እዞም ስነ ጥበባውያን እዚኦም። እቲ ሙዚቃ ግን ብሓፈሻ ሙዚቃስ እንታይ እዩ ክመስል ዘለዎ? ሙዚቃ፣ ፍልስፍና፣ ፖለቲካ፣ እቲ ፖለቲካዊ ስርዓት ንገዛእ ርእሱ ናይ ሓደ ቀጸላ ሕብረተሰብ ናይ ባዕሉ ፖለቲካ፣ ናይ ባዕሉ ፍልስፍና፣ ናይ ባዕሉ ክብሪ ዝብሎ፣ ዕላማ ዝብሎ ኣለዎ። ሕጂ እዚኦም ጩራ ባንድ ምናልባት ኣብ ዝሓለፈ ዓመታት ብዛዕባ ዝተነጸረ ዕላማ፣ ብዛዕባ ክብረት፣ ብዛዕባ ገለ ብዙሕ ደርፍታት ኣየፍረዩን። ኣብ ዝሓለፈ ኣብዚ ከፍርይዎ ዝጸንሑ ሲ ሕጂ ከማን ይሕሹ ኣብዚ ናይ መንነት ዝያዳ ስታይ ገይሮም ክሰርሑ ትሪኦም ኢኻ ኣብዚ ቀረባ እዋናት። ኣብዚ ናይ መንነት ንሕና ሓደ ኣይኮና ኣብዚ ቀረባ ሕጂ ከማን ንሕና ሓደ ክልተ ኣይኮናን ገለ ዝብል ስርሓት ኣምፂኦም። ሕጂ እቲ ንሕና ክንከውን ዘለና ግን ዝኾነ ሕብረተሰብ ካብ ዋላ ኣብ ናይ ግሪክ ስልጣነ ጀሚርካ ገለሲ እቲ ሕብረተሰብ ቀጸላታት ኣለዎ። ነብሲ ወከፍ እቲኦም ቀጸላታት ከዓ ንናቶም ክብሪ እዮም ዝቃለሱ። ነቲ ናይ ቀጸልኦም ክብሪ እዮም ዝቃለሱ እምበር ብሓሳባት ተጸልዮም ወይ ብፖለቲካዊ ክልሰ ሓሳባት ተጸልዮም ኣይኮኑን ነቲ ናቶም ናይ ማሕበረሰብ ቀጸላ ወይ ናቶም ደርቢ ኣንጻሩ ኣይጓዓዙን እዮም። ሕጂ ኣብዚ ናትና ሕብረተሰብ ከዓ ኣብ ኤርትራ ከዓ ናይ ኤርትራ ፖለቲካስ ቀጸላታት ኣሎ፣ ደርብታት ኣሎ። ሕጂ እዚኦም ላዕለዋይ ደርቢ ወይ ድማ እቲ ናይ ሓረስታይ ዝነበረ ሕብረተሰብ ወይ ዝጭዋ ሕብረተሰብ እቲ ዝለዓለ ደርቢ ነይሩ። ናቱ ፖለቲካዊ ስርዓት፣ ናቱ ፍልስፍና፣ ናቱ ክዕወቱ ዝደልዮም ዕላማታት ኣለዎ። ሕጂ ነዚኦም ክዕውት ኢሉ ዝኸይድ ዓይነት ኣብዚ ሕጂ ሙዚቃ፣ ፖለቲካ፣ ፍልስፍና ብኡ ክቃነ ዘለዎ። ሕጂ እዚ ኢና ከነቃንዮ ዘይከኣልና ኣብ ዝሓለፈ ናይ ቃልሲ ተመክሮና ማለት እዩ። ብዙሕ ግዜ እንዳኸድና ዝኾነ ውዳቤታት ሲ ተመክሮ ህቡና እዮም፣ ግን ናብዚ ዕላማታት እዚ ኣነጺርና ኣይከድናዮምን። በቲ ናይ ህግደፍ ግን እቲ ዝና ይፈጥሩ እዮም ዝበልካዮም ኣብቲ ናይ ህግደፍ፣ ህግደፍ ሓደ ፋሽስታዊ ፖለቲካዊ ስርዓት ኣለዎ፣ ናቱ ፍልስፍና፣ ናቱ ኣካይዳ ንጹር ዝኾነ ነገራት ኣለዎ። ኣብዚ ስርዓት እዚ ሰባት ክገጥሙ፣ ክዝይሙ፣ እቲ ነቲ ፋሽስታዊ ስርዓት ዝኽተል ሰብ ከዓ ክርድኦም፣ ከድንቖም፣ ከምልኾም ዝና ክፈጥሩ ኣዝዩ ዝቐለለ እዩ። እሱ እዩ ዝቐለለ ዝገብሮ። ሕጂ ኣብዚ ናይ ቃልሲ ዝግበር ዘሎ፣ ኣብዚ ናይ ቃልሲ ጩራ ባንዲ ጥራይ ዘይኮነ ካልእ ስነጥበባውያን እውን ኣብዚ ቃልሲ ዘለዉ ስነጥበባውያን ንዕላማ እንድሕር ደሪፎም፣ ንክብረት እንድሕር ደሪፎም፣ እንድሕር ዘይሞም፣ እንድሕር ነቲ ሕብረተሰብ ናብኡ እንተመሪሖሞ እዮም እስታይ ዝኸውን፣ እቲ ዝና ክፈጥር ዝኽእል። ደሓር እዚ ተቓላሲ እየ ዝብል ሰብ ከዓ፣ ተቓላሲ እየ ዝብል ነናቱ መድረኽ፣ ነናቱ ቀጸላት ሕብረተሰብ ሲ ዘህልኾ ሙዚቃ፣ ጣዕሙ፣ ኣከዳድንኡ፣ ኣዘራርብኡ፣ ጭውነቱ በቲ ቀጸላ ናይቲ ሕብረተሰብ እዩ ዝምዘን። ሕጂ እቲ ነህልኾ ዘለና ሙዚቃ ሲ በዚኦም ዘይናትና ደረጃ ዝኾኑ ወይ ኣብቲ ኣንጻርና ናብቲ ናይቲ ፋሽስታዊ ስርዓት ንዕኡ ዘድንቑ፣ ንዕኡ ዘምልኹ ሰባት ናቶም ሙዚቃ እንድሕር ንህልኽ ኣለና፣ ነዚኦም ስነ ጥበበኛታት፣ ነዚኦም ጩራ ባንዲ ድዮም፣ ካልኦት በዓል ወዲ ትካቦ ድዮም፣ ዋላ ኪሮስ፣ ካልኦት ንፉዓት በዓል ኣለዉ ብዙሓት ክጥቀሱ ዝኽእሉ፣ ንዕኦም እቲ ሙዚቃ ናቶምስ ነህልኾ የለና። እንድሕር ዘየህሊኽናዮ ከዓ እቲ ዝና ክፈጥሩ፣ እቲ ስታይ ክፈጥሩ ኣይክእሉን እዮም። ሕጂ እቲ ኣብቲ ነህልኾ ሙዚቃ ከማን እቲኦም ሕብረተሰብ ሲ፣ ንሕና ከም ሕብረተሰብ ወይ ከም ኣብ ቃልሲ ኣለና ንብል ሲ ናይቲኦም ሰባት ከነህልኾ ኣለና። ኣብ ቲክቶክ ድዩ ኣብ ኩሉ ማሕበራዊ ሜድያስ ናቶም ሙዚቃ ኢና ክንሰምዕ ዘለና። ንሱ ኢና ከነህልኽ ዘለና። ብኡ ኢና ዋላ እቲ ናይ ፍቕሪ ድዩ ዋላ ናይ ፖለቲካ ድዩ ናይ ማሕበራዊ ድዩ ሙዚቃስ ናቶም ኢና ክንሰምዕ ዘለና። ይኽብለካ ደለ። Thank you, thank you። ወዲ ማይ ዓርከይ፣ ሲራኮ ናባኻ ክመጽእ እስከ። ንዚ ናይ ባህላዊ ጉዳያት ህግደፍ ኣተሓሒዝካሲ መጀመርታ ቃል ብቓሉ ሕጅስ ባህላዊ ጉዳያት ህግደፍ፣ ህግደፍ ከም ፓርቲ ስለምንታይ ባህላዊ ጉዳያት ናይቲ ፓርቲ ድልዩ? ደሓር ምስኡ ተሓሒዝካ እዚ ፑሽኪን፣ ዳንቴ፣ ዋላ እዚ ናይ ሂትለር ነበረ እዚ ዮሴፍ ጎብለስ ዝበሃል፣ ብምሉኦም እዚኦም ሲ ነቲ ዝነበረ ፖለቲካዊ ስርዓት ኣብኡ ብቅድሚት ወፂኦም ነቲ ሓፋሽ ዝመርሑ ነበሩ እዮም። ዋላ ኣብ ህዝባዊ ግንባር እውን ኣብቲ ሰውራ እቶም ሙዚቀኛታት ነቲ ዝነበረ ፖለቲካ ወይ ነቲ ዝነበረ ሰራዊት ንዕኡ ዝገልፅ ወይ ናቱ መነፀር ኮይኖም ብቕድሚት ይረኣዩ። ሕጂ ሙዚቃዊ ወይ ስነጥበባዊ ስርሓት ኣብዚ ንገብሮ ዘለና ብኸመይ እዩ ከበርክት ዝግብኦ? ኣብዚ ንገብሮ ዘለና ቃልሲ ሕጂ ሲ ብኸመይ እዩ ከበርክት ዝግብኦ? ያ፣ እወ፣ ሕጂ እንታይ ድዩ፣ ሓደ ክርድኦ ዝግብኣና ነገር፣ መጀመርያ ዝኾነ ማለት ሲ ሓደ ኣርቲስት ማለት ወይ ሓደ ስነ ጥበባዊ ድዩ ገለ ማለት ሲ ኤሊት ናይቲ ላህመት ናይቲ ሕብረተሰብ ማለት እዩ። ሕጂ ካብቲ ሓፋሽ፣ ካብቲ ሓመድ ሓፋሽ ዝበሃል ቀልጢፉ ነገራት ናይ ምርዳእ ኩነታት ኣረዲኡ ሕብረተሰብ ናይ ምምራሕ ብቕዓት ኣለዎ ማለት እዩ። ሕጂ እንታይ እዩ፣ ዋላ ኣብ ህዝባዊ ግንባር ነበረ እዚ ክኾን እንተኾይኑ ታሪክ ምርዳእ የድልዮ እዩ ንዝኾነ ሰብ። ሕጂ ታሪክካ እንተዘይትርድኦ፣ ታሪክካ እንተዘይትፈልጥ፣ ካበይ መፂኻ፣ ኣበየናይ ኣለኻ፣ እንታይ ኣጋጢሙካ ኣሎ፣ ናበይ ክትከይድ ትደሊ ክትፈልጥ ኣይትኽእልን ኢኻ። ሕጂ እቲ ኣብ ህዝባዊ ግንባር ዝነበረ ናይ በዓል ወዲ ትኹል ድዩ በዓል ፍሒራ፣ እቲ መድረኽ ዝሃቦም፣ እቲ ናቶም ብቕዓት ናይቲ መድረኽ ነፀብራቕ እዮም ነይሮም። ሕጂ እቲ ዕላማ ሂብዎም፣ እቲ ውድብ ዕላማ ሂብዎም፣ ከመይ ገይሩ ቅርፂ ትሒዝዎም፣ ሽዑ ነቲ ዝሓዝዎ ቅርፂ ከዓ ከመይ ገይሮም ነቲ ተጋዳላይ በቃ ከመይ ገይሩ እዩ ፅንዓት ሓቦ ገለ ዝስምዖስ እንታይ ይገብርዎ ነይሮም የብልዎ። ሕጂ ንኣብነት ሲ እዚ ዛዛሚ ኲናት ዝበሃል ኣሎ፣ ምሽ? እዚ ናይ ግንባር ደቀምሓረ፣ ግንባር ጊንዳዕ ገለ ዝበሃል። ሕጂ እቲ ዛዛሚ ኲናት ከመይ ከም ዝነበረስ ነቲ ጀነራል ንመስፍን ሓጎስ ድዩ ወይ ንገለ ከይድካ ምሕታት ኣየድልየካን፣ ብዙሕ ኣይኮነን። ምክንያቱስ ፍሒራስ እንታይ ገይርዋ እዩ ነታ ዝነበረት ኩነታት? በቃ ወረደ ሰምሃር ከደ፣ ናብ ባፅዕ፣ ኣብ ጊንዳዕ ድራር ገለ መለ ኢሉስ ብደቀምሓረ ተጠውዩ ብዓዲ ኳላ ብኸረን ገለ ኢሉስ እንታይ ይገብራ እዩ ነታ እቶም ጀነራላት ሲ እንታይ ጀነራል ንሱ ድዩ ሓፂፅዎ ነቲ ኲናት ገለ ከማን ክትብል ትኽእል ኢኻ። እቲ ዝብሎ ዋላ ናደው ከመይ ከም ዝነበረ ከዓ በቃ ከይድካ ነቲ ጀነራል ምሕታት ኣየድልየካን። ወይ 2 ሰዓት 3 ሰዓት ከምዚ ነይሩ ኢሎም ከዘንትውልካ ገለስ ብ5 ደቂቕ ወዲ ትኹል ከመይ ገይሩ ክስታይ ገይርዋ ኣሎ ክትርድኦ ትኽእል ኢኻ። ዋላ ንባዕሉ እቲ ናይ ባፅዕ ዝነበረ ድዩ ገለ፣ ዋላ እዚ ናይ ወራር ወያነ ምስ ተባሃለ ከማን በቃ እዚ ናይ በዓል ወዲ ትካቦ ሃገረይ ንመኖም እዩ ከተፍቅሪ፣ ነየና እዩ ከተፍቅሪ፣ በቃ ነቲ ተምሃረ ድዩ ነቲ ንመን እዩ ከተፍቅሪ፣ ግን ነቲ ጅግና እያ ተፍቅሮ ልዕሊ ዝኾነ ገለ። ዋላ እዚ ወፍሪ ዋርሳይ ይከኣሎ ምስ ኮነ ሕጂ ናይ በዓል ኪሮስ ነይሩ እዚ እሞ ድማ ስለኺ በቃ ምሻሉ ኩሉ ቀደም ክስጋብ ዝምለሲ ክፅዕረልኪ እየ፣ በቲ ሓደ ኢደይ ብራት በቲ ሓደ ኢደይ ዛባ ሒዘ ገለ መለ ይብልዋ። ሕጂ እዚ በቃ ነቲ ዝነበረ መድረክ እንታይ ይገብርዎ ነይሮም? በቃ የማእዝንዎ። ምክንያቱ መራሕቲ እዮም እቶም ሰባት እዚኣቶም፣ መራሕቲ ነይሮም፣ ናይቲ ሽዑ መድረክ ሲ መራሕቲ እዮም። ድሓር ግን ኢሳያስ እንታይ እዮም ገይሮም? ባህላዊ ጉዳያት ህግደፍ ዝበሃል ከምዚ ናይ ካድራት መጫጭሒ፣ ካድረታትን በዓለገታትን ተጫጫሓሉ ነገር እዩ። ሕጂ ኣብኡ መፂኦም በቃ ንኣብነት ኪሮስ ከሎ ወይ ወዲ ትካቦ ከሎ ናይ ሓደ እዚ መንደላይ ዶ እዚ መን እዩ ዝበሃል መልኣከ ድዩ ገለ ዝበሃል ደንቆሮ ሰብ ደርፊ ዶ ናይ ሓደ ገለ የስምዑኻ። ሕጂ ንዕኡ ገጢሞም ገለ ገሮም ገለ ገሮም እዮም ዝብዎ። ዝገጥምሉ ዜማ ዝገብሩ ገለ ዋላ እንተሪኢኻዮም ሲ ከምዚ ኣላ ደርፊስ ክትደርፋ ኢኻ ኢሎምኒ፣ ክስቶ ዶ ስቶ ምፅኡስ ከምዚ ክትገብር ኢኻ ኢሎምኒ እዮም ዝብሉኻ። ከምዚ ገይረ ሰሪሐዮ፣ ከምዚ ከምዚ ሓሲበስ ከምዚ ገይረ ክዕውት ደልየ ገለ ኣይብሉኻን። ሕጂ በቃ እቲ ነቲ እንታይ እዩ እቲ ዕላማ? ነቲ ሕብረተሰብ ክተዕንዎ ኣለካ። በቃ እቲ ፋሽስታዊ ናትካ ባህሊ፣ እቲ ናትካ ነቲ ሕብረተሰብ ቅርፂ ክተትሕዞ እንተኾንካ እንታይ ክትገብሮ ኣለካ? ፊልም እንተተሰሪሑ በቃ ነቲ ሓረስታይ እንታይ ክትገብሮ ኣለካ? ደንቆሮ፣ ፋራ፣ ዋላ ሓንቲ ዘይፈልጥ፣ ዋላ እዚ ማይናስ ዝበሃል ወዲ ድዩ ገለ ዝሰርሕዎ ኮሜዲ ኢሎም ገለ መለ ብምሉእ እንታይ ንምግባር? በቃ በቲ ባህላዊ ጉዳያት ህግደፍ እዮም ዝእዘዙ። ነቲ ሕብረተሰብ እንታይ ነቲ ትግርኛ እንታይ ክትገብሮ ኣለካ? ነቲ ጭዋ ነቲ ሓረስታይ ዝበሃል በቃ ከምዘይሓፍ ከምዘይጠቅም ገለ መለ ክትገብሮ ኣለካ። ልክዕ ሕጂ ንኣብነት ናይ ወዲ ትካቦ ድዩ ናይ ወዲ ትኹል ድዩ ገለ ደርፍታት ሕጂ ከምቲ ወዲ ማኢል ክብሎ ዝፀንሐስ ሙዚቃ ዝኾነ ሕብረተሰብ ሲ እንታይ እዩስ ካብ ሙዚቃ፣ ካብ ስነ ፍልጠት፣ ካብ ፖለቲካ፣ ካብ ሃይማኖት ክትፈልዮ ኣይትኽእልን ኢኻ። ሕብረተሰብ ምስዚኦም እዩ ዝጓዓዝ። በቃ ንዝኾነ ሕብረተሰብ ስነ ፍልጠት የድልዮ እዩ። ምክንያቱ ብዘይ ስነ ፍልጠት ክትነብር ኣይትኽእልን ኢኻ። ፖለቲካ ከዓ የድልየካ እዩ። በቃ ሓደ ሕብረተሰብ ብሓባር ክነብር እንድሕር ኮይኑስ ቁርዑይ ዝኾነ ፖለቲካዊ ባህሊ የድልዮ እዩ። ሃይማኖት ከዓ የድልየካ እዩ። ሃይማኖት ግን መንግስተ ሰማያት ክኣትወሉ ገለ መለ ዘይኮነሲ ኣብዚ ሃገርሲ በቃ ናይ ሓባር ክብርታት በቃ ስግኣትካ ክተጉድል ገለ ክተጉድል ማሕበራዊ እምነት ንክትሃንፅ ሲ እቲ ሃይማኖት ከማን ኣገዳሲ እዩ። ምክንያቱ ሃይማኖት እቲ ንዓኻ ነውሪ ነቲ ከማኻ ሃይማኖት ዝኽተል ሰብ ከዓ ነውሪ እዩ። በቃ ፅቡቅ ነገር እዩ። ሃይማኖት ግን መንግስተ ሰማያት ክትኣትወሉ ይኮነን። ሃይማኖት ዘድልየካ ግን በቃ ስርዓት ወይ ከዓ ክብርታት ንክትሃንፅ እዩ። እዚ ክትገብር ከዓ ሙዚቃ ከዓ የድልየካ። በቃ ሙዚቃ ከዓ በቃ ክትሕሽሽ ክትሕጎስ ከለካ ሲ ሙዚቃ ስታይ እዩ። በቃ ሙዚቃ ግን ከምቲ ወዲ ማኢል ዝበሎ ናይ ክላስ እዩ፣ ናይ ደርቢ እዩ። ንሕና ንሕሽሾ ሙዚቃ ሓደ ወዲ ማእምን ዝሕሽሾ ሙዚቃ ሓደ ኣይኮነን። ያስ ኣነ ዝሰምዖ ሙዚቃ ሲ በቃ ናይ ወዲ ገብሩ ናይ ኣብርሃም ኣፈወርቂ ገለ እየ ክሰምዕ ዝኽእል እምበር ናይ ሓደ መጭበርበሪ እዚ መን እዩ ዝበሃል ኣብዚ ሽወደን መፂኡ ዝነበረ ቅድሚ ዓሚ ሓደ ወዲ ማእምን ወዲ ኣቦኡ እቲ ዝኽትምና ከማን ኣቦኡ ኣብ ናይ ባፅዕ እዩ ዝመውት መይቱ፣ ሓርበኛ እዩ ኣቦኡ ነው። እቲ ዘኽታም ኮይኑ ዓብዩስ ሕጂ ንሱ ዝወለዶም ከዓ ዘኽታማት ንክኾኑ ሲ ናይ ኩናት እዩ ዝድብል። ምክንያቱ ጃስት እዚ ወዲ ማእምን እዩ። ሕጂ ኣነ ናይዚ ሙዚቃ ክሕሽሽ ኣይክእልን እየ። ጃስት ናተይ ክላስ ኣይኮነን እቲ እሱ ዝደርፎ። ኣነስ ጭዋ እየ፣ ጭውነት ኣለኒ። በቃ ዝኽትምና ክርኢ ኣይደሊ፣ በቃ ዝኾነ ነገር ክርኢ ይደሊ እየ። በቃ ጭውነት ስለ ደለኒ ነቲ ናቱ ሙዚቃ ክሕሽሽ ኣይክእልን እየ ኣነ። ጎላ ወለድና በቃ ዓባያታትና በቃ ናይ ወዲ ገብሩ፣ ናይ ቢቴርዮ፣ ናይ በረኸት መንግስተኣብ ናይ ገለ እየን ዝሰምዑ። በቃ ናይዚኦም መጭበርበርቲ ናይ ወዲ ትካቦ ናይ ኣብርሃም ኣፈወርቂ እምበር ናይዚኦም ዘጭበርብሩ ስቕ ኢሎም ወላ ሓንቲ ፍልጠት የብሎም፣ ብቕዓት የብሎም፣ ዝኾነ ነገር ዘይብሎም ኣይሰምዓን እዮም። በቃ ሕጂ ዳርጋ ዝበዝሐ ኣብ ንኣብነት ናይ ጓል ኣንከረ ደርፊ ድዩ ናይ ፀሃይቱ በራኺ ደርፊ ገለ ሕጂ ፀሃይቱ በራኺስ ገና ኣዴታትና ከይተወለዳ ዝደረፈቶ ስጋ ሕጂ ይስማዕ። በቃ ፀሃይቱ በራኺስ ናትና ደራፊት እያ ነይራ። ጓል ኣንከረ ናትና ደራፊት ነይራ። ግን በቃ ህግደፍ መፂኡ ንጓል ኣንከረ ድያ ንበረኸት መንግስተኣብ ድዩ ንፍሒራ ድዩ ንወዲ ትኹል ድዩ በቃ ኣብ ንሱ ኣብ ዝኣጎዶ ጎይላ ከከይዶም ካብ ብቑዓት ኣርቲስት ካብ ገለ ካድረታት ቀይርዎም። ካድረታት ቀይርዎም። ምክንያቱ እንታይ ዕዳጋ የለን፣ ስራሕ የለን፣ ገለ የለን። እንታይ ክገብሩ በቃ ኣማራፂ የብሎምን። ግድን እዮም ካድረታት ክኾኑ ኣበል ክወሃቡ ገለ ኢሎም ክነብሩ እንድሕር ኮይኖም ካብ ገንዘብ ስለ ዘድልዮም ማለት እዩ። ሕጂ ካብዚ ውፅእ ኢሉ ግን እንታይ እዩ መፂኡ ሕጂ በቃ ኣብዚ ደገ ኣብ 90ታት ማሕበራት ነይረን፣ ናይ ሙዚቃ ማሕበራት ናይዚ ኮሜዲ ዝሰርሑ ከም በዓል ኣቦይ ብርሃነ ገለ ዝበሃሉ ማዕበል ገለ ዝበሃላ መዓት ክስታያት ነይረን ገለ ምዃኑ ማሕበራት ነይረን። ንብምሉአን እዮም ኣፍሪሶመን። ንብምሉኦም ኣፍሪሰን ኣብ ሓንቲ ባህላዊ ጉዳያት ህግደፍ ትበሃል ጥቕልል ኣቢሎም ንሶም ዘዝደለይዎ ሰብ ኣብኣ የምፅዎ። ሕጂ ካብዚ እንታይ ክንኮን ኣለና? ነፃ ክንወፅእ ኣለና። ነፃ ክወፅእ ኣለዎ። ንሕናስ በቃ ሲ በቃ እቶም ኣርቲስት ሲ በቲ ንዕኦም ዝመስሎም በቲ ንዕኦም ዝርድኦም እዮም ክመርሑና ዘለዎም። ነቲ ፖለቲካስ ክመርሕዎ እዮም ዘለዎም። በቃ በዓል ኣቦይ ትካቦ ድዮም በዓል ኣቦይ ኣስረስ ተሰማ ድዮም ገለስ ነቲ መድረክ ነቲ ፖለቲካ እሶም እዮም ዝመርሕዎ ነይሮም። የማነ ባርያ ድዩ ገለ ከምኡ እዮም ነይሮም። ዋላ በዓል ወዲ ትኹል ድዮም በዓል ገለ በቃ ነቲ ዝነበረ ናይቲ ዝነበረ ውድብ ደረፍቲ ዋላ ይኹኑ ግን ነቲ ተጋዳላይስ እንታይ ይገብርዎ ነይሮም? ልክዕ ከምቲ ጀነራል ልክዕ ከምቲ ፖለቲካዊ መራሒ እዮም ዝመርሕዎ ነይሮም። ሕጂ ከዓ ንዓና ከምኡ ዓይነት እዮም ዘድልዩና። ሕጂ እዞም ጩራ ባንዲ ኣልዒልናዮም ዘለና ሲ በቃ ኣሰር በዓል ወዲ ትካቦ ስዒቦም ኣብ ድሓን ዝኾነ መድረክ በፂሖም ኣለዉ። ኣነ ብቐረባ ይፈልጦም እየ። ኣብ እስራኤል ካብ 2014 15 ኣትሒዞም ብሓባር ሰርሑ ተወዲቦም ማለት ቀሊል ኣይኮነን። ኣብ ስደት ሞ ከዓ ኣብ እስራኤል ክትነብር ከማን ከቢድ። ሕጂ ተወዲብካ ክትሰርሕ ሲ ቀሊል ነገር ኣይኮነን። ዋላ እቲ ዝሓለፈ ዓመታት በብመድረኹ ዋላ ዘስርሕዎ ዘፍረይዎ ፍርያት ከምቲ ዝድለ ዋላ ክንንእዶ ዘይንኽእል ይኹን ግን እቲ ተወዲቦም ምስርሖም ቀሊል ነገር ኣይኮነን። ኣብነት ናይ ውዳብ እዮም እዞም ሰባት እዚኣቶም። ሕጂ እዚኣቶም ተወዲቦም ሕጂ ኣብ ዝበለፀ መድረክ እዮም በፂሖም ዘለዉ። ኣብዚ ሕጂ እዋን ብፍላይ በቃ እንታይ እዩ መፂኡ ከምዚ ሃካይ ሰብኣይሲ ጥንስቲ ሰበይቲ ምርዖ ዝበሃል ኣሎ። ሕጂ እንታይ እዮም ዝገብሩ እዚኦም ናይ ኤርትራ ፖለቲካ ከምዚ ዶ ገለ ዝብሉካ ኖ ኖ ሓደ ህዝቢ ኢና ግን ኣብ ክልተ ሃገር ኢና ክልተ ህዝቢ ኢና ነናትና ሃገር ኣለና ገለ እዮም ዝብሉካ። ሕጂ ንሕና ትግርኛ ትግርኛ እዩ በቃ ተጋሩ ተጋሩ ኢና። ኣብ ኤርትራ ንሃሉ ኣብ ማርስ ንሃሉ ኣብ ኢትዮጵያ ንሃሉ ኣብ ናይጀርያ ንሃሉ ተጋሩ ተጋሩ ኢና። ሓደ ኢና ክልተ ኣይኮንና። ሕጂ በቃ በዛ ርእሲ እዚኣ ደርፊ ምስርሖም ሲ ብጣዕሚ እንታይ ክኾኑ ዘለዎም ክርድኦ በቃ ክነኣዱ እዩ ዘለዎም። ኣብዛ መድረክ እዚኣ ምምፅኦም ካብዚ ንላዕሊ ከበርክቱ ከዓ ሻሎ ካብዚ ንላዕሊ በቃ ሕጂ እዚ ሓድነት ትሽዓተ ብሄር ሸውዓተ ክሊት ደቂ ሓደ ልቢ ገለ እዚ በቃ ኤክስፓየር ዴት ኣትዩ ምስ ኢሳያስ ኣፈወርቂ ኤክስፓየር ዴት ክኣትዩ ኣሎ። እዚ ናህና መድረክ እዩ። እዚ መድረክ እዚ ናህና እዩ። ኣብዚ መድረክ እዚ ዘሎ ፖለቲካዊ እዚ ሕጂ ዘለና ሕቶ ንሕና ብዛዕባ ሓድነት ብዛዕባ ትሽዓተ ብሄር ብዛዕባ ገለ ኣይኮነን። ብዛዕባ ዋንነት ብዛዕባ መሬትና ኢና ክንሕቶ። ብዛዕባ መንነትና ኢና ክንሕቶ። ብዛዕባ እንዳባና ስርዓት ብዛዕባ ናይ ውክልና ዲሞክራሲያዊ ስርዓትና ኢና ክንሕቶ። ብዛዕባ ቁጠባና ብዛዕባ ፀጥታና ኢና ክንሕቶ። በቃ ፍትሒ በቃ ብዛዕባ ፍትሒ ምድላይ ገለ ኣይኮነን። ፍትሒ ከማና ኣብ ዓለም ፍትሒ ዝፈልጥ ከማና ማሕበራዊ ፍትሒ ዘረጋገፀ ሕብረተሰብ ዝባን ሕጊ ተባሂልና በቃ ብዘይ ፖሊስ ብዘይ ገለ እንዳ ሕጊ ከይድና ንዳነ ሕብረተሰብ ኢና ንሕና። ንዓና ፍትሒ ድዩ ዲሞክራሲ ክምህረና ዝኽእል ሰብ የለን። ሕጂ እሳቶም በቃ ናብዚ መድረክ እዚ ከዓ ክድይቡ ኣለዎም። በቃ ሕጂ እታ ንሕና ክልተ ኣይኮናን ሓደ ኢና ትክክል እዮም ዘለዉ። ሕጂ ከዓ ሕቶ እዩ ዘለና ንሕና መሬትና ሕጊ እንዳባና እዚ እንዳባና እዚ ስርዓት እንዳባና ክምለስ ኣለዎ። በቃ ነዚ ዕላማ ንሕና በቃ ኣብዚ ሃገር ከዓ መንግስቲ የለን። መንግስቲ ክህልወና ኣለዎ። መንግስቲ ክህነፅ ኣለዎ። ነዚ ዕላማ እዚ እንታይ ክገብርዎ ክኽእሉ ኣለዎም። ተረዲኦም ከዓ ነዚ መድረክ እዚ ብዝበቅዕ ነዚ መንእሰይ ሲ እንታይ ክገብርዎ ኣለዎም ኣባራቢሮም በቃ ንዝኾነ ሕብረተሰብ ክተቃልሶ ገለ እንተኮይንካ በቃ ፂኻ ስለ ዝመሃርካዮ ሌፍ ስለ ድበልካሉ ገለ ኣይኮነን። ክተነቃቕሖ እዩ ዘለካ። ተረዲእዎ ደስ ኢልዎ ኣሚኑሉ እንታይ ክገብር ክኽእል ክቃለስ ኣለዎ። እዚ ክገብሩ ከዓኒ በቃ ስታይ ኣለዎም እዚ ሓላፍነት ኣለዎም። በቃ ኣብቲ ሞያ ይመፁ ስጋብ ዘለዉ ሓላፍነት ኣለዎም። ሕጂ ኣብዚ ዓመት እዚኣ ኣነ ክልተ ደርፊ እየ ሪአ በቃ ብጣዕሚ ፅቡቃት ነዚ መድረክ ዝበቅዓ እዛ ወዲ ትካቦ ብቀዳማይ ቅድሚ 2 ወርሒ ድዩ ገለ ዝደረፋን እዛ ናቶም ደርፊ በቃ እዛ ናይ ወዲ ትካቦ ዝነበረት ደርፊ እዛ ንሓመድና ኢና ንገረብና ንሕጊ እንዳባና ገለ በቃ ልክዕ ነዚኣ ኢና ንቃለስ ዘለና ንሕና። እቲ ወዲ ሓረስታይ ከዓ ክርድኦም ኣለዎ። በቃ ናይ መን ሕሽሽ በቃ እቲ ወዲ ሓረስታይ ከዓ ክፈልጦ ዘለዎስ ናቱ ክላስ ክርድኦ ኣለዎ። እዚ ናይ ደርቢ ቃልሲ እዩ። በቃ ሓደ በቃ ባዕሎም ሰሪሖም ኣምፂኦም ሃየ ንዓ ተኩስ ንዓ ቅተል ንዓ ንስኻ እሱ ይመውትን እዩ ንሱ ይቅተልን እዩ ኣብቲ ኩናት ኣይከይድን እዩ። ኣሕዋትና ደቂ ሓወቦና ደቅና ኣሕዋትና እዮም ዝጠፍኡ። ንከምዚ ናይ ከምዚኦም ኣይትሓሽሹ። በቃ ናይ መን ደርፊ ትሕሽሹ እንታይ ትገብሩ ከዓ እቲ ወዲ ሓረስታይ ከዓ ክፈልጥ ክኽእል ኣለዎ። ዋላ መርዓ ኮይና ዋላ ጥምቀት ከማን በቃ ተምፅኦም ሰባት ሲ መን ክኾኑ ክኽእሉ ኣለዎም። በቃ እዚኦም ኣብዚ ቃልሲ ዝሳተፉ ሰባት በቃ ምክንያቱ እታ ደርፊ ክሰርሕዋ እንተኮይኖም ገንዘብ ተድልዮም ገለ ተድልዮም ዕላማ ከዓ ክንህቦም ኣለና። ልክዕ እዩ በቃ ነዚ መድረክ ነዚ ዕላማ በቃ ዝኾነ ዓንዲት ድዩ በቃ ኪሮስ ድዩ ገለ ድዩ ኩሎም እዞም ጭራ ባንድ ጥራይ ዘይኮኑ ብምልኦም ካብዚ ሓድነት ዶ ገለ ዶ ዝብል ክወፁ ኣለዎም። በቃ ሃገር ብሓድነት ኣይኮነትን ትስራሕ፣ ሃገር ብውዕል እያ ትህነፅ። ኣብ ሃገር ከዓ መንግስቲ እዩ ክህልወና ዘለዎ እምበር ሓድነት ቅጫ ኣይኮነና ገለ ኣይኮነን። ሓድነት እንተኮይና ከዓ እዛ ኢሳያስ ደልያ ዘሎ። ስለዚ በቃ ነዚ መንእሰይ፣ ነዚ ብዝደገ ዘሎ፣ ነዚ ወዲ ሓረስታይ፣ ነዚ ጭዋ በቃ መሪሖም ከዓ እንታይ ክገብርዎ ከዓ እንታይ ኣለዎ? በቃ ከማእዝንዎ፣ ከነቃቅሕዎ፣ በቃ ነዛ መሬቱስ፣ ነዛ መሬቱ ክመልስ ክቃለስ፣ እዛ ሕጊ እንዳቡ፣ እዛ መሬቱ፣ እዛ መንነቱ ከምፅእ ክቃለስ ከዓ ከማእዝንዎ ሓላፍነት ኣለዎም። እዚኣ ክብል ይደሊ ዓዊታ። Thank you ሲራክ ዓርከይ። ወዲ ማይል ናባኻ ክምለስ ከ፣ እንታይ ኣሎ መስለካ ኣብዚ ባህላዊ ጉዳያት ህግደፍሲ ከም መመኽነይታ ዝመፅእ ካብቶም ስነ ጥበባውያን እንታይ እዩ? እቲ ሓደ እቲ ዘለናዮ ኩነታት ናይ ውግእ፣ ናይ ኲናት፣ ናይ ዘይሰላም ስለ ዝኾነ ብዛዕባኡ ክትደርፍሲ ባህርያዊ እዩ ዝብሉ ኣለዉ። ምስኡ ተሓሒዞም ከዓ ዋላ ብዛዕባ ካልእ ክትደርፍ እንተደለኻ ወይ እውን ክትደርፍ ተዘይደለኻ እውን ኣጀንዳ ይወሃበካ። ነዚ ዕለት እዚ፣ ነዚ በዓል እዚ ዝኸውን ደርፊ ናይ ግድን ክትደርፍ ኣለካ ስለ ዝበሃል፣ ድሓር እቲ ሰንሱር ስለ ዘሎ ተገዲድካ ኢኻ ኣብኡ ትኣቱ ዝብሉ ኣለዉ። በንጻሩ ግን እዚ ባርያ ቅድሚ ናጽነት ዝደርፎ ነበረ ክትሪኦ ከለኻ፣ ንኣብነት እዚ መልእኽቲ ሓርበኛ ዝብል ወይ እዚ ናጽነት እንታይ ማለት እዩ ክገልጾ ከሎሲ፣ ነቲ ሓርበኛስ፣ ነቲ ንኽስዋእ ኢሉ ብቲ ግንባር ዘሎ፣ ንዕኡ ስለምንታይ ከም ዝስዋእ ዘሎ ወይ መልእኽቱ እንታይ ከም ዝኾነ ከይተዛረበ ከሎ ንሱ እዩ ዝነግሮ። ወይ ነቲ ሕብረተሰብ ናጽነት እንታይ ማለት እዩ? ደርጊ ካብ ኤርትራ ምውፃእ ማለት ሲ ናጽነት ማለት ከም ዘይኮነ፣ ብድምፂ ናይ ህዝቢ ከም ዝረጋገፅ ገለ ክደርፍ ትሪኦ እሞኒ። ኣብዚ ሕጂ ግዜ ግን ኣይትሪኦን። ከም ሲራክ ላህመት ናይቲ ሕብረተሰብ እዮም ክብሎም ተዳ ፀኒሑ። እሞ ከዓ እዞም ጩራ ባንዲ ናትና እዮም ንብሎም ተሊናሲ እንታይ ክገብሩ ኣለዎም? ናይ ግድን ድዮም ሓደ ፖለቲከኛ ወይ ሓደ ሓሳቢ ክዛረብ ዘለዎ እሞ ንሶም ነቲ ኣጀንዳ ከተግብሩ? ያ፣ እንድሕሪ ላህመት ናይቲ ሕብረተሰብ ኮይኖም፣ እንታይ ዳ ኣብታ ሲራክ ዝበላሲ፣ እቶም ኣብ ህግደፍ ዘለዉ፣ ኣብዚ ናይ ህግደፍ፣ ኣብዚ ማሕበር፣ እዚ ባህላዊ ጉዳያት ህግደፍ ዘለዉ ሰባት፣ እሶም ካድረታት እዮም፣ ስነ ጥበባውያን ኣይኮኑን። ወላ ስነ ጥበባዊ ብቕዓት ይሃልዎም ኣይሃልዎም፣ ኣብቲ ናይ ካድረ መርበብ ኣትዮም፣ ግጥሚ ይወሃቦም፣ ካልእ ዜማ ይስርሓሎም። ነቲ ንስኻ ንኣብነት እዚ የማነ ባርያስ ናጽነት እንታይ ምዃኑ እዩ ዝገልጸሎም። ነታ ናጽነት እንታይ እዩ ትብል ሕቶስ ይምልሳ እዩ። ሕጂ በታ ዝመለስካያ መልሲ ብኡ ኢኻ ትነብሮ ኢኻ፣ እቲ ናትካ ፍልስፍና ይቕየር ኣሎ ማለት። ኣብ ናጽነት ዘለካ ፍልስፍና፣ ኣብ ናጽነት ዘለካ ኣጠማምታስ ሓድሽ ኣጠማምታ እዩ ዝህበካ። ብኡ ኢኻ ትነብር፣ ብኡ ኢኻ ከዓ እቲ መዓልታዊ ህይወትካ ተሰላስል። በቲ ትህቦ መልሲ ኢኻ ትነብሮ። ሕጂ እዚኦም ሰባት ግን፣ እዚኦም ኣብዚ እንዳ ህግደፍ ዘለዉ ስነ ጥበባውያን ኣይኮኑን፣ ላህመት ናይ ሕብረተሰብ ከ ኣይኮኑን። ንሶም ኣይመርሑን እዮም። ንሶም ዝኾነ ናጽነት እንታይ እዩ፣ ፍትሒ እንታይ እዩ፣ ሓርነት ዶ ገለ ዝብሉ ነገራት ንዕኦም ጉዳዮም ኣይኮኑን። ወይ መሬት እንታይ እዩ ገለ ኣይኮነን። ንሶምሲ ኣይሓስቡን እዮም። እንታይ እዩ ዘሎ ብኡ? ኣብኡ ኩራዕ ኢኻ ትበሃል። ኣብዚ ይርኢ ነይረ። ኣብዚ ናይ ኣሜሪካ ሲ፣ ኣብቲ እዚ ናይ ቁጠባዊ ቀውሲ፣ በቃ እቲ ዓቢ ቁጠባዊ ቀውሲ መስ ኣጋጠመ ኣብዚ 1930ታት ሲ፣ ኣብ ኣሜሪካስ ክልተ ደርፍታት እየን መፅየን ፍሉጣት። በቃ እቲ ሓንቲ God Bless America ትብል፣ እግዚኣብሄር ሲ ንኣሜሪካ ሲ ይባረካ፣ እዛ ብርኽቲ ዓዲ ስታያ ዘላ፣ ኩልና ከዓ ሓድነት ክንገብር ኣለና፣ ክነብል ክንክእል ኣለና፣ ዘለና ስታይ ሲ ገለ እያ ትብል፣ ንሓድነት ንገለ እያ ስታይ ትገብር። ከምዚ ኩራዕ ኤርትራዊ ገለ እያ፣ እዛ ዓይነት እያ እታ ስታይ። ኤርትራ ጽብቕቲ እያ ዘላ፣ ከምዚ በዓል ኣወል ስዒድ መፂኦም ዝብሉና፣ በዓል እዚ ኩራዕ ገለ ዝብሉና ማለት እዩ። ብድሕሪኡ፣ ኣብ ድሕሪኣ ግን ኣብቲ እዋን ሕጂ ሓንቲ እንታይ ትብል፣ ብሓደ ካልእ ስነ ጥበበኛ ከዓ እንታይ ኢሉ እዩ ዝምልስ? "This land is your land, this land is my land." እዚ መሬት እዚ ሲ መሬትና እዩ፣ መሬተይ እዩ፣ መሬትካ እዩ። እዚ መሬት እዚ ከዓ ንዓና ንክኸውን እዩ ስታይ ተገይሩ። ሕጂስ ዋንነትና ንሓዝ። ብስኢልካ ምሻሎ እዚ ጭፍን ድፍን ሓድነትና ዶ ገለ ዶ ገለ ተባሂሉ ናብ ኲናት፣ ናብ ድኽነት፣ ነቲ ድኽነት ብሓድነት ብፀገም ብገለ ጥራይ ክትወፆ። ኣብ ክንዲ ነቲ ድኽነት መፍትሒ ዝኸውን፣ ካብ ዘለኻዮ ሽግር ኣብ ክንዲ መፍትሒ ዝኸውን ተብል፣ ነቲ ድኽነት ነቲ ገለ ተለማሚድካዮ ንክትነብር ዝገብር ስነ ጥበባዊ ስርሓት ኣሎ። ሕጂ ህግደፍ ነቲ ዘለዎም ፖለቲካዊ ስርዓት፣ ነቲ ዘለዎም ፖለቲካዊ ድልየት፣ ነታ መሬት ናይ ኢሳያስ ንምክልኻል እዮም እዚ ኩሉ ስታይ ዝገብሩ። እቲ ባህላዊ ጉዳያት ህግደፍ ዘቆሞ ንዑ እቲ ዕላማ እዩ፣ ብዕላማ እዩ ቆይሙ እቲ ባህላዊ ጉዳያት ህግደፍ። ካልእ ውዳቤታት፣ ካልእ ናይ ሙዚቃ ባንድ፣ ናይ ሙዚቃ ባንድታት ወይ ናይ ስነ ጥበብ ጉጅለታት ክፍጠራ ዘይደለይሉ ምክንያት፣ ምክንያቱ ንዕኦም ኣየገልግላን እየን። ናተን ዕላማ ናተን ስታይ ክህልወን እዩ ማለት እዩ። ናተን ስራሓት እየን ከፍርያ፣ ናተን ሓሰብቲ ክህልወን እዮም፣ ናተን መራሕቲ ክህልወን እዮም። ከምኡ ይኮኑ ዝደልዩ ህግደፍ። ህግደፍ ነቲ ናቶም ዕላማ ከስርሕ ዝኽእል ስነ ጥበባዊ ክንብሎ ንኽእል ካድራዊ ስርሓት እዮም ከፍርዩ ደልዮም። ንሱ እዩ ካብ ውሽጢ ዓዲ ዝፈሪ። ሕጂ እዚ ኣብ ደገ ዝኸይድ ዘሎ ከዓ፣ እዚ ብደገ ዝኸይድ ዘሎ ሕጂ እንድሕሪ እዚኦም ጩራ ባንድ ድዮም ገለ ላህመት እዮም ንብሎም እንተለና ናይ መራሒ ተራ እዮም ክፃወቱ ዘሎ። ናትና ናይዚ ሕብረተሰብ ሽግር እንታይ እዩ ብልክዕ ናይዚ ሽግር መፍትሒ፣ እቲ ሽግር ሕጂ መፍትሒ ከተምፅእ ከለካ ኩሉ ግዜ በቃ ከምዚ ስታይ ኣይኮነን፣ ተጠላቢ ይኮነን፣ ኣብ ዕዳጋ ተጠላቢ ይኮነን። ዋላ ብኸምኡ እውን ዘይስማዕ መብዛሕትኡ ናቶም ስነ ጥበባዊ ስርሓት ኣይስማዕን እዩ። መፍትሒ እንድሕሪ መድሃኒት ሒዝካ ትመፅእ ተለካ ውሑዳት ሰባት ዘድልይዎ እዮም ዝገዝእዎ። እቶም ዝገዝእዎስ ኣዝዮም ውሑዳት እዮም። ግን ነባሪ ስራሕ ክኸውን ኣለዎ። ክትሓስብ ኣለካ፣ ግዜ ክትወስድ፣ ምስራሕካ ዘይተረፈካ ሲ ዕሙቕ ክትሰርሕ። ምሻሎ ኣብ ስደት እዮም ዘለዉ፣ ብዙሕ ነገር ዝውጥጥ ከም ዘሎ ርዱእ ነገር እዩ። ነዚ ስነ ጥበባዊ ስርሓት ግን ናብ ሓደ ዕላማ ዝቐንዐ ክኸውን ኣለዎ። ኣብ ሓደ ዕላማ ዝቐንዐ መፍትሒ ናይዚ ሕብረተሰብ ዝኸውን ስርሓት እዩ ክፈሪ ዘለዎ። ጥራይ ጩራ ባንድ ስለ ዘምፃናዮ እምበር ኩሎም ኣብዚ ደገ ዘሎ ናይ ስነ ጥበበኛ፣ ኣብ ስነ ጥበብ ዝነጥፉ ወይ ኣብዚ ሙዚቃ ወይ ኣብ ኣርት ዝነጥፉ ሰባት ሲ ዕላማ እዮም ክህብዎ ዘለዎም ነቲ ሰብ። ልዕልቶም ነዚ፣ እዚ ፖለቲካ ናይ ኤርትራ ብሓፈሻ ብካድረታት እንዲ ክምራሕ ፀኒሑ፣ ክሳብ ሕጂ ብካድረታት እዩ ክምራሕ ፀኒሑ። እዚኦም ካድረታት ኣብ ውሽጢ ዓዲ ካድረታት ኣለዉ ይዛረብዎም፣ ኣብዚ ደገ ከዓ ካድረታት ንዖም ይመላለሱ። እዞም ክልተ ካድረታት እንታይ እዮም ዝገብሩ መሲልካ? መፍትሒ ዘይኮኑ ዘምፁ ይፀራረፉ እዮም። ከምዚ ኢሉ ገጢሙ፣ ከምዚ ኢሉ፣ ከምዚ ተኸዲኑ ነይሩ፣ ኣብ ጫማ ተሰቒሉ፣ ኣብ ጥራሕ እግሩ ከይዱ ገለ እዩ እቲ ዘረባ እምበር መፍትሒ ኣይኮነን ዝመፅእ። ናይ ካድረ ፖለቲካ እዩ ዘሎ፣ ብውሽጢ ዓዲ ይኹን ብገለ ይኹን። ንሕና ዘድልየና ዘሎ ብዚ ሕጂ ግን ንሕና ተወዲብናስ ንሓደ ዕላማ ክንቃለስ እዩ ዘለና። ኣብዚ ዓዲ ከዓ መንግስቲ እዩ ዘይብልና። ዝኾነ ሰብ ክንፅረሉ ዘለዎ መንግስቲ የብልናን፣ መንግስቲ ክህነፅ ኣለዎ። እዚኣ እታ ዕላማ። ብዘይ መንግስቲ፣ መንግስቲ ከይሃነፅካ፣ ትካላት ከይሃነፅካ፣ ፍትሒ ድለ፣ ገለ ድለ ዋላ ሓንቲ የለን። ደሊኻ ዝርከቡ ይኮኑ እዞም ፍትሒ ከዓ። ፍትሒ፣ ናይ ፍትሒ ትካላት ትሃንፅ፣ ሰባት ኣብኡ ገበነኛ እዮም፣ ዘን ገበነኛ ስዑ እዮም፣ ኣብኡ ፍትሒ እዮም ዘብሉ። ናይ ፍትሒ ትካላት ከይሃነፅካ፣ ፍትሒ ትደልየሉ መንገዲ ክህሉ ኣይክእልን እዩ። ፍትሒ ኣይወፃለይን ኢልካ ሲ ጠበቃ ጌርካ ዲኻ ገለስ መጀመርታ እሞ እቲ ናይ ፍርዲ ትካል ይሃሉ፣ መጀመርታ እሞ እቶም ናይ ፍትሒ ትካላት ይተሃነፁ። ናይ ፍትሒ ትካል ክህነፅ ማለት ከዓ መንግስቲ ክህነፅ ማለት እዩ። ትካላት መንግስቲ እንተተሃኒፆም እዮም ፍትሒ ኣብ ሓደ ሕብረተሰብ ተረጋጊፁ ንብል። ኣብዚ ምዕራብ ድዩ፣ ኣብዚ ምዕራብ ሲ ፍትሒ፣ ፍትሓውያን ሃገራት ንብለን ሃገራት ሲ ፍትሒ ይረጋገፅ እዩ። ኣብዚ ፍትሒ እንተደሊኻስ በቃ ኣብ ሽወደን ኣሎ። ሽወደን ንነብር ኣለና ንሕና ምሽ? ፍትሒ ዝኾነ ፍትሒ ዝተበደልናዮ እንተልዩስ በቃ ትካላት ኣለዉ። ብገንዘብና ዘይኮነስ ብገንዘቦም ብግዜኦም ነቲ ናትና ጉዳይ ከም ጉዳዮም ሪኦም ክኸይድ ዝኽእል ትካላት ኣሎ። ጠጠው ዝበለ ንዓና ክስታይ ዝገብረልና። ኣብቲ ዓድና ከዓ ከምኡ ትካላት ክንሃንፅ። እዚ ግን ምስ መንግስቲ እዩ ዝህነፅ። ምስ ኩሎም እቶም መዋቕራት ናይቲ መንግስቲ እዩ ዝህነፅ። ሕጂ እቲ ኣቃውማና እቲ ናትና ስታይ ዕላማ ዝህብ ክኸውን ኣሎ። ንኣብነት ወዲ ትካቦ እዚ ናይዚ ብርጌድ ንሓመዱ ምንቅስቃስ ምስ መፀ እንታይ እዩ? ነቲ ብርጌድ ንሓመዱ ዕላማ እዩ ዝህቦ ነይሩ። ንሕና ንቃለስ ዘለና ንመሬትና ኢና ንቃለስ ዘለና። ንሕና ንቃለስ ዘለና ንክብረትና ኢና። ንሕና ንቃለስ ዘለና ኣብዚ ዓዲ መንግስቲ ክህልወና እዩ። ናትና ፖለቲካዊ፣ ናትና ስርዓት ኣለና፣ ነቲ ስርዓትና ንምምላስ ኢና። እዚ ዲሞክራሲያዊ ስርዓት ወይ ድማ እዚ ሕጊ እንዳባ ናትና ሃገራዊ ስርዓት ኮይኑ ኣብኡ መንግስቲ ክንሃንፅ ኢና ንቃለስ ዘለና። ትኽ ኢልና ሕጂ ከይድና ድሕሪ ኢሳያስ ኤርትራ ሃብቲ ብሃብቲ ትኾነሉ መንገዲ የለን። ናይ መንግስቲ ምህናፅ መስርሕ ከይሰገርና፣ መንግስቲ ብቑዕ መንግስቲ ከይሃነፅና ዝፍታሕ ናይ ብልሽውና ኣብዚ ዓዲ ሕጂ እንታይ ኢና መሲልካ? እዚ ብብልሽውና፣ ብምሽባር፣ ብራዕዲ፣ ብምዕባጥ፣ እዚ ሓድነት ዝበሃል እኮ ነቲ ሽግራት ብሓድነት ብገለ ብምጭፍላቕ እዩ ዘሎ፣ ብምዕፋን ኢና ንመሓደር ዘለና። እዚ ክቕረፍ እንተኾይኑ ግን መንግስቲ ብመስርሕ እንተተሃኒፁ እዩ። ብውሕዱ 7፣ 8፣ 10፣ 10 ገለመለ 14 ዓመት ክወስድ እዩ ብቑዕ ሃገራዊ መንግስቲ ክንሃንፅ። ካብ ብልሽውና ናፃ ዝኾነ ሰባት ነቲ ትካልሲ በቃ እሙናት ትካላት ክንሃንፅ ግዜ የድልየና እዩ። እዚ መንግስቲ ምህናፅ እዩ። ናብዚ ዕላማ እዚ ኢና ክንከይድ ዘለና። እንተዘይኮይኑ ግን ኣብዚ ሕጂ ዘለናዮ ንሕና ሕጂ መንግስቲ የብልናን። እዚ ፌይልድ ስቴት ዝበሃላ ወይ ዝፈረሳ ሃገራት ዝበሃላስ ኤርትራ ሓንቲ ካብኣተን እያ። ስልጣን ብኸመይ ይሰጋገር እንድሕሪ ዘይትፈልጥ ኮንካ ኣብ ሸዓ ፈሪስካ ኣለኻ ማለት እዩ። ክሳብ ከም ሱዳን ንኸውን፣ ክሳብ ከም ሶማልያ ንኸውን እንድሕሪ ትፅበ ኣለኻ፣ እዚ ኣይተረዳእካን ኣሎ ማለት እዩ። እቲ ናትና ኩነታት ኣቕሊልካ ርኢኻዮ ኣለኻ። ድሕሪ ኢሳያስ በቃ በሽር ከሎ ፅቡቕ ነይራ ሱዳን፣ ኢትዮጵያ መለስ ከሎ ፅቡቕ ነይራ። ግን ዝተሃንፀ መንግስቲ ስለ ዘየለ ድሕሪ እዚኦም ውልቀ ሰባት ወይ ድሕሪ እዚኦም ፖለቲካውያን ሰልፍታት ምስ ፈረሱ እቲ ሃገር ብኡ እያ ትፈርስ፣ መንግስቲ ብኡ ይፈርስ። መንግስቲ እውን ኣይተሃንፀን ነይሩ። ኣብ ዝና ሓደ ሰብ ኣብ ስታይ እዩ እቲ ትካላት ኣይነበረን። በቃ ምስ ውልቀ ሰብ ተኣሲሩ ይፀንሕ እቲ ትካላት፣ እቲ መንግስቲ ኢሉ ዝፅዋዕ ሲ ኣብ ክንዲ ትካላት መንግስቲ ዝህነፁስ ኣብ ዝና ሓደ ውልቀ ሰብ ምስኡ ብዘለካ ዝምድና፣ ምስኡ ብዘለካ ብብልሽውናን ብስታይንን ክመሓደራ ዝፀንሓ ዘን ሃገራት። እቲኦም ውልቀ ሰባት ከም ውልቀ ሰባት ከዓ ግዜ ኣኺሉ ምስ ናይ ህይወት በቃ ኣብዚ ዓለም ስቅ ንመዋእል ክነብሩ ስለ ዘይክእሉስ ምስ ሞቱ ድዮም ምስ ተሳዕሩ እተን ሃገራት ከዓ ፈርሳ። ሕጂ ንሕናስ እቲ ሙዚቃ ናትና፣ እቲ ፍልስፍና ናትና፣ እቲ ፖለቲካ ናትና ከዓ ክርዳእና ኣለዎ። ኣብዚ ዓድና ዘለና ናይ ዓሌት ሽግር የብልና፣ ናይ ገለ ሽግር የብልና፣ ናይ ገለ የብልና። ሽግርና ናይ ደርቢ፣ ናትና ፖለቲካ ናይ ደርቢ ፖለቲካ እዩ። ኣብዚ ዓዲ ከዓ መንግስቲ ክህነፅ ኣለዎ፣ ብቑዕ መንግስቲ። እዚ መንግስቲ እዚ ከዓ ናይ ሓረስቶት መንግስቲ ኣብቲ ሕጊ እንዳባ ወይ ከዓ ኣብዚ ዲሞክራሲያዊ ስርዓት ክህነፅ ኣለዎ። ንዑ ከዓ ክንደርፍ፣ ክንዝይም፣ ክንገጥም፣ ክንፅሕፍ፣ ክንዛረብ እዩ ዘለና ማለት እዩ። Thank you. Thank you ወዲ ማይል ዓርከይ። ሲራኮ ናባኻ ክመፅእ ሲ ኣብዚ መጀመርታስ እዚ ሙዚቃ ይኹን ወይ እውን ስነ ጥበባዊ ስራሓት ኣብ ሰላም ይኹን ኣብ ኲናት ዘለዎ ፅልዋ ቀሊል ኣይኮነን። ውፅኢት ናቱ ከዓኒ ኣብ ዝሓለፈ 2 ዓመት ሲ እቲ ዝነበረ ብኤርትራ ዝነበረ እዚ ኲናት ናይ ኢትዮጵያ ብኤርትራ ዝነበረ ጎስጓስ ይኹን ግጥምታት ደርፍታት ገለስ ተሪኢኻዮም ነቲ ኲናት ዝገልፅ እዩ ወይ ነቲ መንእሰይ ንክዋጋእ ንምግባር እዩ ክስራሕ ፀኒሑ። ሕጂ ከዓ ሓበሬታታት ኣለዉ። ኣብ ኣሕመድን ኢሳያስን ሲ ተባኢሶም ወይ ኣብይ ዓሰብ ክመልሳ ደልዩ ገለ ዝብሉ ሓበሬታታት መፁ ኣለዎ እሞ መጀመርታ ኣብ ኣሕመድን ኢሳያስን ፍልልይ ኣለዎም ድዩ? ፍልልይ ተለዎም ኮይኑ እንታይ ትፍልልዮም? ፍልልይ ዘይብሎም ተኮይኑ ከዓስ ስለምንታይ እዮም ክዋግኡ? ዝኾነ ዝፈላለ ተዘይብልካስ ትዋጋእ ድያ? ያ ሕጂ እንታይ ድዩ ከም ንሕና ማለት እዩ ከም ማሕበርሲ ብዙሕ ክንምጠጥ ገለ ንደልን ኢና። ምክንያቱ ኣብ ውሽጢ ኤርትራ ድዩ ኣብ ውሽጢ ኢትዮጵያ በቃ ምስ ኣቢ ድዩ ምስ ገለ ካብኡ ኣብ ዘሎ ሓበሬታ ክበና ዝኽእል ሰብ የብልና። ግን ከም ሰባት ኣብዚ ማሕበራዊ ሚድያ እዚ ማሕበራዊ ሚድያ ዝሃበና ዕድል ግን ንሪኦ ሓበሬታታት ንሪኦ። ሕጂ እንታይ እዩስ ኣብን ኢሳያስን ከም ተፋሓፊሖም ኣለዉ ከምዚ ገለ ንሰምዕ ኢና። ከም ዝኾነ ሓፋሽ ሰብ ዝሰምዖ ዘሎ እሱ ከዓ ድሕሪ እቲ ናይ ውዕል ፕሪቶርያ እዩ እቲ እንታይ ማለት እዩ። ሕጂ ግን ምልክታት ንርኢ ኢና፣ ምልክታት ንርኢ ኢና ከም ብሓደ ከም ዘለዉ ሲ ትሪኦ ነገር ኣሎ። ምክንያቱስ ኢሳያስ ሲ ካልእ ገዲፉስ በቃ ነቲኦም ናይ ኢትዮጵያ ክስታይ ኣዲስ ኣበባ ክዛወር ገለመለ ኣብኡ ገፁ ዋላ እንተሪኢኻ ኣብኡ ኮይኑ ምስ ከደ ይበርህ ይሕጎስ ገለ ስለ ዝኾነስ ናብኡ ክመላለስ ገለስ ምርኣናዮ እንድሕሪ ሰላም ዝህሉ ኣብ እውን ናብቲ ኣስመራ ክመፅእ ገለስ ምርኣናዮ። ግን ነዊሕ ኮይኑ ዳርጋ ከምኡ የለን። ግን እንታይ እዩ ኣብቲ ፓርላማ ግን ኣብ ባዕሉ ዝተዛረቦ እዩ። እዚ ናይ ዓሰብ ኣገዳስነት ድዩ ወይ በቃ ክዝረበሉ ከም ዘለዎ ገለ። ሕጂ ብወገን ኤርትራ ከዓ እታ ዝሃብዋ መልሲ ከዓ ናይ ኣርባዕተ መስመር ገለ እያ። ካብዚ ኣይንኣቱን ገለ መለ ትብል ናይ ቻርሊ ትዊት ዝገበረ እያ። ሕጂ ካብዚ ተበጊስና ግን ንሕና እንታይ እዩ ኣብ መንጎ ናይ ኤርትራን ናይ ኢትዮጵያን ኩናት የለን ክህሉ ይክእልን። ምክንያቱ ህዝቢ ኤርትራ ምስ ህዝቢ ኢትዮጵያ ኣይተባእሰን ኣይተዓረቀን። ኣይተባእስና ንሕና ኣይተዓረቅናን። ኣይተባእስናን ስለ ዘይተባእስና ንዕረቕ ኣይንኽእልን። ኣብ መንጎ ኣብን ኣብ መንጎ ኢሳያስን ግን በቃ ክስታይ ነይሩ፣ ዕርቂ ነይሩ። ባእሲ ከዓ ክመፅእ ባህርያዊ እዩ። ምክንያቱ ኢሳያስ ናቱ ድልየት ኣለዎ ኣብ ኢትዮጵያ። በቃ ካብ ቀደም ዋላ ምስ መለስ ዘባእሶም ንሱ እዩ። ኣብ መንጎ መለስን ኢሳያስን እዩ ነይሩ እቲ ባእሲ። ሕጂ ካብ መንጎ ኣብን ኢሳያስን ክህሉ ሲ ትፅበዮ ነገር እዩ። ምክንያቱ እንታይ እዩስ ኢሳያስ ሓደ ነገር ኣሎ ክርድኦ እንደሊ። ኩሉ ግዜስ ታሪኽና እንተዘይተረዲእና ንሕና ኣብ ሽግር ኢና ክንነብር። ቀንዲ ሽግር ናህና እውን ታሪኽና ዘይምርዳእ እዩ። ሕጂ ኣብዚኦም ኣቦይ ኣስፋሃ ወልደሚካኤል ዝበሃል ናይ ኤርትራ መራሒ ነይሩ፣ ካብ 55 ስጋብ 63 ግዜ ናይ 7 ዓመት ድዩ ገለ። ሕጂ እቲ ሰብኣይ ንኤርትራ ኣካል ኢትዮጵያ ክገብራ ምስ ደለየ፣ እታ ቀዳመይቲ ዝገበራ ንኤርትራ ብቁጠባ እዩ ኣዳኺሙ። ብቁጠባ ኣዳኺሙ፣ ሞራል ናይቲ ሕብረተሰብ ገለመለ ብምሉእ ክስታይ ኮይኑ፣ ሕጂ ኣስመራ ኣብ ኤርትራ ብቁጠባ ክትደክም ከላ ኣዲስ ኣበባ ከዓ ትዓቢ ነይራ። ሕጂ እቶም ክኢላታት ዝበሃሉ እቲኦም ገለ ብምሉኦም ንኣዲስ ኣበባ ምኻድ ጀሚሮም። ብምሉእ ምክንያቱ ዝሓሸት ስለ ዝኾነት። ሕጂ ኣብ መወዳእታ ኤርትራ በቃ ብቁጠባ ርእሳ ኣይትኽእልን እያ ተባሂሉ ኣካል ኢትዮጵያ ኮይና። ሕጂ ልክዕ ኢሳያስ ከምኡ እዩ ገይሩ። ልክዕ እዚ ናይ ኣስፋሃ ወልደሚካኤል ዛንታ እዩ ደጊሙ ኢሳያስ። ሕጂ ኢሳያስ በተሓሳስብኡስ ልክዕ ኣስፋሃ ወልደሚካኤል በቃ ኢትዮጵያዊ እዮም ዝሓስብዋ ንነብሶም። ከም ትግርኛ ወይ ከም ኤርትራዊ ዝበሃል ኣይርእይዋን። ኢሳያስ ከዓ ጃስት ኢትዮጵያዊ፣ ንነብሱ ከም ኢትዮጵያዊ እዩ ዝርኢ። ካብ ብዛዕባና ዝቁርቆሮ፣ ካብ ብዛዕባና ዝሓስቦ፣ ብዛዕባ ህዝቢ ኢትዮጵያ፣ ብዛዕባ ኦሮሞ፣ ብዛዕባ እዞም ወላይታ ገለ ዝሓስቦ እዩ ዘበዝሕ። ናቶም ቁጠባዊ ሽግር ዘይተፈትሐ፣ ናቶም ፖለቲካዊ ሽግር ዘይተፈትሐ እምበር ብዛዕባ ናትና ተዛሪቡ ይፈልጥን ኢሳያስ። ሕጂ ኢሳያስ ኢትዮጵያዊ በቃ ንጉስ ናይ ኢትዮጵያ ክኾን ተደልዩ፣ ሕጂ ምስ ኣብ ክበኣሱ ግድን፣ ኣብ ከዓ ኣድኡ ንጉስ ናይ ኢትዮጵያ ክትኮን ኢኻ ኢላቶ እያ። ኣብ ከዓ ንጉስ ናይ ኢትዮጵያ ክኾን እዩ ዝደሊ ሕጂ። ሕጂ ኣብዚ ክበኣሱ ክኽእሉ እዮም። ሕጂ እታ ሓንቲ ንህዝቢ ኢትዮጵያ ኣብ ጎኑ ክተሰልፈሉ ትኽእል ንኣብይ ቀዳመይቲ ዓሰብ እያ። ሓንቲ ኣጀንዳ እዚኣ ዓሰብ ኣላቶ። ካልኣይ እንታይ እዩ ዘሎ? ካልእ ተወሳኺ ሓበሬታ እዚ ናይ ኢማራት ኣሎ። ኢማራት ሲ ንዓሰብ ሲ ን30 ዓመት ድዩ ንገለ ውዕል ፈሪምላ ነይሩ ኢሳያስ። ሕጂ ካብኡ ውፅእዋ ኣሎ። ሕጂ ኣብ ከዓ ምስ ኢማራት ዝህብዎ ናብ ውልቁ፣ ናይ ውልቁ ሕሳብ ዝኣቱ ዝሃብዎ ገንዘብ ገለ ኣለዎ። ሕጂ እንድሕሪ ኢማራት ምስ ኢሳያስ ተባኢሳ ብኣቢ ገይራ እያ ክትዋግኦ። ምክንያቱ ዋላ ኣብዚ ምስ ህወሓት ኣብዚ 2 ዓመት ዝተኻየደ ኲናት እውን ኢማራት ሕግዝዎ ነይሮም እዮም ንኣቢ። ሕጂ ብተዘዋዋሪ መንገዲ ክንሪኦ ከለና ኣቢ ዕሱብ እዩ። እቲ ናይ ኢትዮጵያ ሰራዊት ከዓ ናይ ኣቢ ዕሱብ ሰራዊት እዩ ማለት እዩ። ከምዚ ኣብ ሱዳን ዘሎ ናይቲ ሓደ ጀነራል ዘሎ ሰራዊት ዕሱብ ሰራዊት፣ ናይ ኢትዮጵያ ሰራዊት ሕጂ ዕሱብ ሰራዊት እዩ። ኢማራት ክዋጋእ እንድሕር ደልያቶ ክዋጋእ እዩ ምስ ኤርትራ። ክዋጋእ እዩ። በቃ እዚ ኣቢ ከዓ ሓደ ነገር ኣሎ ዝርድኦ። እዛ ኤርትራ ትበሃል ናይ ኢሳያስ ውልቃዊት ንብረት ከም ዝኾነት ኣቢ ተረድኦ ነገር ኣሎ። በቃ ኢሳያስ ኲናት ክውልዕ እንተደልዩ ኲናት ክውልዕ ይኽእል እዩ። እታ መሬት ክሸጣ እንተደልዩ ክሸጣ ይኽእል እዩ። ግን ድላዩ ከም ዝገብር ኣብታ ዓዲ እታ መሬት ናቱ እያ። ምክንያቱ እንታይ እዩ ኣብ ኤርትራ እዛ መሬት ናይ እንዳ ኢሳያስ እያ፣ እዛ ባሕሪ ናይ እንዳ ኢሳያስ እያ። ኣብዛ መሬት እዚኣ ክትነብር እንድሕር ኮንካ፣ ባርያ ኮንካ፣ ስቕ ኢልካ ትእዛዝ ጥራይ እንዳፈፀምካ ክትነብር ትኽእል ተኾንካ ትነብር። ክትነብር ዘይትኽእል ተኾንካ ዶብ ሰጊርካ ትኸይድ። ንዕኦም ሓደ ሓተላ ከይድካሎም ኣለኻ። ተደጋጋሚ ዓመታት ከምኡ እዮም ዝብሉ ነይሮም። እቲኦም ዝኸዱስ እቶም ዘየድልዩና እዮም ከይዶም እዮም ዝብሉ ነይሮም። ሕጂ ኣብዛ ሃገር እዚኣ ክትነብር እንድሕር ኮንካ ናይ እንዳ ኢሳያስ ባርያ ናይዛ መሬት በቃ እንዳ ኢሳያስ ተደልዮም ኲናት ይውልዑ እንተደልዮም ገለ ኣብዚኣ ከዓ ትኣቱ ኣለካ። ሕጂ እዚኣ ከዓ በቃ ኢሳያስ እዚ ኲናት ከድልዮ ይኽእል እዩ። ምስ ኣብይ ተተኻቲኹ ድዩ ክኣቱ እዩ። ኣብዚኣ ከዓ ዝኣቱ ከዓ ኣሕዋትና እዮም ጠፍኡ። ደቂ ኢሳያስ ኣይኮኑ፣ ደቂ ገለ ኣይኮኑ። ሕጂ ንሕና ኣብዚ በቃ እንታይ ኢና ክንገብር ዘለና? መጀመርያ ምስ ኢሳያስ ኮንካ ኣብዚ ሽወደን ነይሮም ዋልታ ድዮም ገለ ኢሎም ተኣከቡ ዓበይቲ ሰብኡት፣ ዓበይቲ እዮም ኩሎም፣ ካብ 45 ዓመት ንላዕሊ እዮም ኣብኡ ዝነበሩ። ብምሉኦም ከዓ እዚኦም ከዓ ስድራ ቤቶም ዘጥፍኡ እዮም። ኣብዚ ሽወደን መፂኦም ደቆም ገሊአን ኣብ ማክዶናል ሽጋራ ክስሕባ ዝፀንሓ ምስ ፀዓዱ ፋሕፋሕ ዘበሉ ስድራ ቤቶም፣ ኣንስቶም ኣብዚ መፂኦም ተፋትሑ ገለ መለ ገለ እዮም። ግን ነቲ ኲናት በቃ እንታይ ይገብርዎ ነይሮም? በቃ ክህሉ ከም ዘለዎ ገለ ኣብቲ ኲናት ግን ኣይከዱን እዮም። ሕጂ ምስ ኢሳያስ ተሰሊፍካ ተዋጋእ፣ ምስ ኣቢ ተሰሊፍካ ባሕቲ ሓደ ወገን ከ ኣለዉ፣ ሶሪ፣ እዚኣ በቲ ሓደ ወገን ከ ኣለዉ። በቃ ኣቢ እንድሕር ንኤርትራ ወሪርዋ እሞ ንኢሳያስ ኣልይልና፣ ዋላ ኤርትራ ኣካል ናይ ኢትዮጵያ ታሽዐይቲ ድያ 10ይቲ ክልል ኮይና ኣሸጋሪ ይኮነን፣ ኣብ ዓድና ከማን መርገፂ እግሪ ንረክብ ዝብሉ ከ ኣለዉ። ሕጂ እዚኦም ክልቲኦም ገገኛታት እዮም። ምስ ኣቢ ተሰሊፍካ፣ ምስ ኢሳያስ ተሰለፍ፣ በቃ ኤርትራ ኣካል ኢትዮጵያ ክትገብር ክትቃለስ የብልካ። በቃ እዚ ሲ ከምዚ ናይ ትህኪት ስራሕ እዩ። ንሕና እዛ መሬትና በቃ ኣብ ኢድ እንዳ ኢሳያስ ኣላ፣ መሬትና ድዩ ባሕርና ካብ ኢድ እንዳ ኢሳያስ ክንምንዝዕ ክንውደብ ኣለና። ተወዲብና መሬትና ክንምንዝዕ ኣለና። እንተዘየለ በቃ ኣብ ዘይንውንኖ ዕላማ፣ ኣብ ዘይንቆጻጸሮ፣ ምስ ኢሳያስ ምስላፍ ነቲ ዕላማ ኣይንውንኖን ኢና፣ ምስ ኣቢ ምስላፍ ነቲ ዕላማ ኣይንውንኖን ኢና። እንድሕር እዞም ሰባት እዚኦም ኣብ ኲናት ክኣትዉ ኮይኖም ናይ ውልቆም እዩ እቲ ኲናት። ኣብዛ ሃገር መን እዩ ጽሩይ ኢትዮጵያዊ፣ መን እዩ ኸ ንጉስ ናይ ኢትዮጵያ ዝኸውን እዩ እቲ ናቶም ጉዳይ። በቃ ንኣቢ ከዓ በቃ ኢማራት ከዓ ነዚ መዝሚዞም በቃ ንኣቢ እንታይ ክገብርዎ ደልዩ፣ ክድግፍዎ ደልዩ ኣለዉ። ሕጂ ንሕና እንታይ እዩ ረብሓና ኣብዚ? እንታይ እዩ ዝእቱ ዘለና? ንሕና ግን ኣብዚ ክንሓስቦ ዘለና ዋላ እዞም ኣርቲስት ድዮም ገለ ድዮም ክብልዎ ዘለዎም ከምቲ ሕጂ እንዳ ኢሳያስ ኣሎ ሓደ ኣሎ ኣወል ስዒድ ዝበሃል በቃ ባሕርና ዶ ገለ ዶ ኢሉ ስታይ ገይሩ ነሩ። ሕጂ ኣብ ዓዲ ዕረፍቲ ክመፅኦም መርከብና ዶ ቃላይና ዶ ገለ ዶ ዝብሉ ኣብዚ ንውንኖ ባሕሪ ንውንኖ መሬት የለን። ሕጂ ናይ እንዳ ኢሳያስ ኣፈወርቂ እዞም ኣብ ደገ ዘለዉ ግን ወዲ ትካቦ ቀቅድሚ እታ ኲናት ተጀመረትላ እንታ ሕጂ ድማ ገለ ኢሉ ደርፊ ደሪፉ ነይሩ። ምክንያቱስ ነቲ ኲናት ማዕረ ክንደይ መሪር ከም ዝኾነ ገሊፅዎ ነይሩ። ምክንያቱ እታ ብረት መፅያ ተላሒማ፣ እታ ቦምባ መፅያ ገለ ኮይና። ሕጂ በዓል ኣደይ እቲ ከይኣለያ፣ ናይ ትማሊ ሓዘነን ከይተደበሳ፣ እቲ ድርማምአን ናይ ርእሰን ከይተፈትሓ ገለ እንዳበለ ደሪፉ ነይሩ ወዲ ትካቦ። ሕጂ ምስኣ ከዓ ኣልግብ ኣቢሉ ድሕሪ ገለ ከዓ እንታ ተባዕ ጓሳ ኢሉ ናይ ኤርትራ ሰራዊት መልእኽቲ ሰዲድሉ ነይሩ። እንታ ተባዕ ጓሳ፣ እንታ ተባዕ ጓሳ ትብል። ሕጂ እውን ከምዚኦም ገብሩ ዘለዎም። በቃ እቲ ሰራዊት ሲ ዋላ እቲ ሰራዊት በቃ ዝኾነ ሰብ ኣብ ኲናት ክኣቱ ሲ እንታይ ክንገብር የብሎም። በቃ ከተባብዕ የብሉን ዝኾነ ይኹን ሰብ። ንስኻ ዘይትኸዶ ነገር በቃ ክተተባብዕ የብልካን። ብቐንዱ ከዓ ኲናት ኣየድልየናን እዩ። ሕጂ ንሕና ክንዋጋእ እንድሕር ኮይና ኣብዚ ቀርኒ ኣፍሪቃ ሰላም ክመፅእ ንደሊ ኢና። በቃ ክንዋጋእ እንድሕር ኮይና ግን ናይ ቀርኒ ኣፍሪቃ ሽግር ክርዳኣና ኣለዎ። ናይ ቀርኒ ኣፍሪቃ ሽግር ኣሜሪካ ኣይኮነት ከምቲ ኢሳያስ ዝብለና፣ ኢማራት ኣይኮነት፣ ስዑድያ ኣይኮነት፣ ገለ ኣይኮነት። ናይ ቀርኒ ኣፍሪቃ ሽግር እዚ ትግርኛ ዝበሃል ሕብረተሰብ እዩ። እሱ ክዕረ ኣለዎ። በቃ ክዕረ ኣለዎ ንሱ። እሱ ክዕረ እንድሕር ኮይኑ ከዓኒ ውሽጡ ዝብሎ ክሰምዕ ኣለዎ። ናቲ ናይ ብሓቂ ኣብ ባይታ ዘሎ ሓቂ ክንመፅእ ክንክእል ኣለና። በቃ እዚ ትግርኛ ዝበሃል ሕብረተሰብ እንተተዓርዩ እቲ ቀርኒ ኣፍሪቃ ሰላም ክረክብ እዩ። ንሕና ሕጂ ንኢሳያስ ክንኣሊ እንድሕር ደኣ ተወዲብና፣ እንድሕር ሜትና እንተተቃሊስና ንኢሳያስ ተኣሊናዮ፣ በቃ ነታ ትግራይ ኣምፂና መሬትና ባሕርና ሒዝና ነዚኦም ኦሮሞ ድዮም ኣምሓራ ድዮም ሶማልያ በቃ ሽግር ናይ ቀርኒ ኣፍሪቃ መንግስቲ ዘይምህላው። ንሕና መንግስቲ ምህናፅ ኣብነት ምስ ኮናዮም መንግስቲ ክሃንፁ እንታይ ክንገብሮም? ክነተባብዖም ኢና። ኣብዚ ቀርኒ ኣፍሪቃ መንግስቲ እንድሕር ተሃኒፆም እዩ ሰላም ዝረጋገፅ። መንግስታት ክህነፁ ኣለዎም። መንግስታት ክህነፁ ከዓ በቃ ኣብዚ ቀርኒ ኣፍሪቃ ሓድሽ ናይ ሓደሽቲ ሃገራት ክፍጠራ ክኽእል ኣለዎ። ትግራይ ኣካል ኤርትራ ክትኮን ኣለዋ። በቃ እታ ኦሮሞ ድያ እታ ሶማልያ ከ እንታይ ክገብራ ኣለዎ? ሶማልያ በቃ እዚአን ኣብ ኬንያ ዘለዎም ግዝኣት ድዩ ኣብ ኢትዮጵያ ዘሎ ናይ ሶማልያ ክልል ድዩ እዛ ሶማሊላንድ ድዩ ገለ ብሓባር ሓንቲ ሃገር ክኾን ተደልዮም ክኾኑ ኣለዎም። ከም ሶማል ሓደ ሃገር ክኾን ተደልዮም ክኾኑ ኣለዎም። ንሕና ከዓ ትግራይ ክነምፅኣ ክንክእል ኣለና። ሽዑ ንሕና መንግስቲ ንሃንፅ፣ እዚ ስርዓት እንዳባና ኣብዚ ቀርኒ ኣፍሪቃ ከዓ ኣብነት ኮይኑ ነዚ ናህና ናይ ዲሞክራሲያዊ ስርዓቱ ተኸቲሎም ከዓ መንግስታት ይሃንፁ። ኣብዚ ቀርኒ ኣፍሪቃ ሽዑ ኣብዚ ኤርትራ ድያ ኣብዚ ቀርኒ ኣፍሪቃ በቃ ዘሎ ሽግር ኣሜሪካ ኣይኮነት ገለ ኣይኮነን። እዚ እስላማዊ ኣተሓሳስባን እዚ ፋሽስታዊ ኣተሓሳስባን ነዚኦም ከዓ ካብ ኤርትራ እንተተኣልዮም ኣብ ኢትዮጵያ ድያ ኣብ ገለ ሱር የብሎም፣ ክእለዩ እዮም። ስለዚ እዚ ክኾን እንተኮይኑ ግን እቲ ትግርኛ በቃ ክሓስብ ክኽእል ኣለዎ። ኣብ ዓሌት ኣብ ዘይጠቅም ሸንኮለል በቃ ኣብ ዘይትውንኑ ዕላማ ኣብ ዘዝመፀ ነገር ዋላ እዚ በቃ እዚኦም ብካድረታት ምምራሕሲ ብሕፅር ክነብሎሲ እዚ ሓፋሽ እዚ ወዲ ሓረስታይ ብፍላይ ብካድረታት ክምራሕ የብሉ። በቃ ካድረ ዘይኮነስ ዕላማ እዩ ክመርሓካ ደሎ። በቃ ዝና ናይ ውልቀ ሰባት ዘይኮነ ትካላት ኢኹም ክመርሑኻ ደሎ። ሕጂ እዚኣ ክትሕሰብ ኣለዋ። እቲ ኲናት ግን በቃ ኣብ መንጎ ኢሳያስን ኣብ መንጎ ኣብን በቃ ምክንያቱ ከምዚ እንታይ ድዩ ክኸውን ይኽእል እዩ፣ ተኽእሎታት ክህልዎ ይኽእል እዩ። ምክንያቱ እንታይ መሲልካ እዚኦም ኣብ ሶሻል ሚድያ ንሪኦም ምሻ ኣለዉ ሰባት ዝፃረፉስ ቡምባ፣ ነፈርቲ፣ ሮኬታት ገለ ስለ ዘይውንኑ ብመልሓሶም ይፃረፉ። ኣብን ኢሳያስን ከዓ በቃ ሮኬት ቡምባ ገለ ስለ ዝውንኑ ድሕሪ ተባኢሶምስ ብኸምኡ እዮም ክበኣሱ። ንዕኦም ከዓ ኣብኡ ዝመውት ሓዎም፣ ዝመውት ወዲ ሓወቦም፣ ዝመውት ቤተሰብ የብሎም። እንታይ ሽግር ኣለዎም? ታቶም ከዓ በቃ መን ንጉስ ናይ ኢትዮጵያ ክኾን እዩ ዘበኣሶም። እዚ ሕጂ ንሕና ሓደ ነገር ክንርድኦ ዘለና ኢሳያስ ኣፈወርቂ በቃ ኣንድነታዊ እዩ፣ ብዛዕባ ኣንድነት እዩ ዝሓስብ። እዚኦም ኣብዚ ኣብዚ ሽወደን ተኣኪቦም ዝነበሩ ከዓ በቃ ኣንድነት እዮም ዝደልዩ። ክርዳእና ኣለዎ። እቲ ሽግር ኣንድነት ከይከውን ህወሓት እንታይ ገይርዎ ኢና እዮም ዝብሉ ዘለዉ። ህወሓት ከልኪሉና ኣምፂኻ ደርፊ ጌርካ በቃ ኣምሓራይ ኣድጊ ገለ ስለ ዝበልካ ኖ ኖ ኖ ኖ። እቲ ዕላማ ናይ እንዳ ኢሳያስ እዩ። እዚ ተገብረ ምትእኽኻብ ኢሳያስ ዝወደቦ እዩ። እዚኦም ከዓ እቶም ኣንድነት ዝደልዩ ሰባት እዮም። ናይ ኣቦሓጎታቶም ዕላማ ክዕውቱ እንታይ ዝገበሩ እዮም። ሕጂ ንሕና ከዓ እንታይ ኢና ክንገብር ዘለና? ምስ ኣብይ ኣይንስለፍ፣ ምስ ኢሳያስ ኣይንስለፍ፣ ኣብ ናትና ዕላማ ክንስለፍ ኣለና። እቲ ወዲ ሓረስታይ እቲ ትግርኛ ኣብ ናቱ ዕላማ ክስለፍ ክኽእል ኣለዎ። ኣብ ናይ ኢሳያስ ድዩ ኣብ ናይ ኣብይ ድዩ ገለ ምስላፍ ኣየድልየናን። እዚኣ ክብል ደሊ። የቐንየለይ። ቴንክ ዩ ሲራክ ዓርከይ። ወዲ ማይል ናባኻ ክምለስ። እንተ ደኣ እዚ ኲናት ኣጋጢሙ፣ ምክንያቱ ዘይትቆጻጸሮ ነገር ሲ፣ ዘይትውኖ ነገር ትቆጻጸሮ ኣይትኽእልን ኢኻ። ካብ ቁጽጽርና ወጻኢ እዩ። ዝኾነ ካብ ድሌታት ናይቶም ክልተ ጉጅለታት ካብ ድሌታቶም ወጻኢ ክኸውን ኣይክእልን እዩ። ምስ ዘጋጥም እዞም ብሓፈሻ እዞም ስነ ጥበባውያን ብፍላይ ከኣ እዞም ጩራ ባንድ ሎም መዓልቲ ኣርእስቲ እውን ናቶም ስለ ዝኾነ ናይ መን ጸግዒ ክወስዱ ይግባእ? ጸግዒ ክወስዱ ይግብኦም ድዩ? ናይ መን ከ ክወስዱ ይግባእ እንተ ወሲዶም? ያ ሲራክ ዓንተወይ ጽቡቅ ገይሩ ስታይ ገይርዎ ነይሩ። እዚኦም ኣብን ኢሳያስን ሲ ከምዚኦም ከምዚ ክንብሎም ንኽእል ኢና፣ ግን ናቶም ዕላማ ኣለዎ። ናቶም እንድሕር ኣብ ኲናት ክኣትዉ ኮይኖም ከዓ እቲ ናቶም ዕላማ ብዝርርብ ብዘተ ክኸውን ከም ዘይክእል ምስ በጽሑ ምስ ፈለጥዎ በቃ ወታደር ኣብ ሕጂ እንታይ እዩ ዘቐምጥ? ንሕና ኣብ ከምዚ ዝበለ ናይ ጂኦግራፊ ቤት ማእሰርቲ ክንነብር ኣይንኽእል ኢና፣ ብዘይ ኣፍ ደገ ባሕሪ ከዓ ህይወት የብልናን። ኣብዚ ማእሰርቲ እዚ ክንወጽእ ኢና። ክንወጽእ ተኮይና ብዘረባ ተኮይኑ ጽቡቅ፣ ተዘይኮይኑ ግን ወተሃደራዊ ኣማራጺታት ክንጥቀም ኢና፣ ሓይልስ ክንጥቀም ኢና እዩ ዘሎ ዘረባ። ብካልእ ኣዘራርባ ብካልእ እንታይ ዝብል ዘሎ፣ ዓሰብ ብሓይሊ ክንወስዳ ንኽእል ኢና፣ ብዘረባ ብስምምዕ ብዝኾነ እንድሕር ብውዕላት እንድሕር ዘይተሰማሚዕና ማለት እዩ። ሕጂ ኣብ ዕላማ ኣለዎ፣ ኢሳያስ ከዓ ናይ ባዕሉ ዕላማ ኣለዎ፣ ናይ ባዕሉ ኣጀንዳ ኣለዎ። ሕጂ ኣብ ናይ ክልቲኦም ኣጀንዳ እንድሕር ኣቲና ነቲ ናቶም ዕላማ ኣብ ምዕዋት ኢኻ ትሰርሕ ዘለኻ እምበር ናትካ ዕላማ የብልካን። ናትካ ዕላማ ተዘይብልካ ወይ ናይ ኣቢ ክትከውን ኢኻ፣ ምናልባት ንኢሳያስ ከም ጸላኢ ትርእዮ ተኮይንካ ናይ ኣቢ መሳርሒ ክትከውን ትኽእል ኢኻ። ካብ መሳርሒ ሓሊፍካ ግን ተዕውቶ ትረብሖ ነገር የብልካን። ከድካ ከድካስ ናይ ኣቢ ድሌት እዩ ክኸውን፣ ናትካ ድሌት ኣይኮነን ክኸውን። ሕጂ ንሕና ኣብዚ ቃልሲ ንቃለስ ኢና ዘለና፣ ናትና ዕላማታት ኣለና ንብል። ሕጂ ንሕና ከም ምንቅስቃስ ንሕና ኣብዛ ኤርትራ ንሕና ለውጢ ከነምፅእ ዋላ ብረት ከነልዕል ኲናት ከነልዕል እንተኮይንና ብትግራይ ኣይንኸይድ፣ ብኣምሓራ ኣይንኸይድ፣ ዋላ ብገለ ኣይንኸይድ ኢና፣ ዋላ ብሱዳን ዲ ብገለ ኣይንኸይድ ኢና። ብረት ከነልዕል እንተኮይንና ኣብቲ መሬት ኣቦታትና ኣብቲ ዓድና ኢና ብረት ነልዕል። ናብ ብረት እንድሕር ክንከይድ ኮይና ውዳቤና ኣብ ከምኡ እንተበፂሑስ ቃልስና ንሕናስ ኣብ ውሽጢ ዓድና ኢና ክንገብሮ። ብደገ ኮይድና ብኣቢ ገለ ኣይኮናን። ምናልባት ምስ ናይ ደገ ሓይልታት ግንባር ክትፈጥር ትኽእል ኢኻ፣ ደገፍ ክትሓትት ኢኻ፣ ነቲ ምስቲ ዞባዊ መሻርክቲ ድዩ ዋላ ሃገራውያን ትካላት ድዩ ትገብሮ ዝምድናታት ክህሉ እዩ። ግን ኣብ መሬት ዓድና ኮይና ኢና፣ ኣብ መሬት ዓድና ኮይና ኢና ንገብሮ ከዓ። ኣብዛ ዓድናስ መንግስቲ ክህሉ፣ መሬትና ከዓ ናባና፣ ዋንነት ናይ መሬትና፣ ክብርና ከዓ፣ መሬት ከይሓዝካ ዝኾነ ክብረት ዝበሃል የለን። ክብረትና ክምለስ ኢና ንሕና ክንቃለስ፣ ንክብረትና ኢና ንቃለስ። ንክብረትና ንቃለስ ግን ኣብ ትግራይ ናይ ወያነ መሳርሒ ብምዃን ወይ ኣብ ኣዲስ ኣበባ ኮይና ናይ ኣቢ መሳርሒ ብምዃን ወይ ኣብዚ ደገ ጥራይ እንዳኾንና ብማዕዶ ናይ ኢሳያስ ብገንዘብ ድዩ ገለ ናይ ኢሳያስ መሳርሒ ብምዃን ጥራይ ነዕውቶ ነገር የለን። ንሕና ውዳበና፣ ገንዘብና፣ ፍልጠትና፣ ዓቕምና ምስ ወደብና፣ እዚ ውዳቤና ምስ ጠንከረ፣ ነቲ ንደልዮ ዘለና ዕላማ እንድሕሪ ብሰላማዊ ነገር ዘይከውን ኮይኑ ብረት ነልዕለሉ ኣብ ውሽጢ ዓድና እዩ። ሕጂ ነዚ ክንገብር ከዓ ምስ ኣቢ ምስላፍ ኣየድልየና፣ ምስ ሓደ ምስላፍ ኣየድልየና። ንሕና ኣብዚ ሕጂ ንስለፍ ኣብ ሰላም ኢና ክንስለፍ ዘለና። ንሕና ዘለዉ ወገናትና ኣብ ዘይጠቅም ዕላማ ብዘይብሉ ኲናት፣ ንዓና ብዘየርብሕ ኲናት ህይወቶም ክጠፍኡ ክስእኑ ከም ዘይብሎም ኢና ክንዛረብ ዘለና። ናይዚ ወገን ኢና ክንሕዝ ዘለና ኣብዚ ኲናት እንድሕር መፂኡ። ያ ኣብኡ ከለኻ ሲ እዚኣ መሬት ሲ ናይ ኢሳያስ እያ፣ እሱ እዩ ዝውንና ገለ ትብል ኣለኻ እሞ። ኢሳያስ ተደኣ ኣየዋፅኣንን እዩ ወይ እቲ ዝተረፈ ይኣኽለኒ እዩ ኣብ ዝብል መደምደምታ ተበፂሑ ሲ ደሓን እዛ ዓሰብ እሞ ውሰድዋ እንዶ ክብሎ ተኽእሎ ኣሎ ዶ? ሕጂ እቲ ዓሰብ ምስ ዓሰብ ሕጂ ኣብ እኮ ከምኡ እዩ ዝብል ዘሎ። ዓሰብ ሲ እንተ ብስምምዕ እንተ ብገለስ ኣገልግሎት ድዩ ወይ ገለ ውሰዳ ክብሎ እኮ ልኡላዊት መሬት እንድያ ክወስዳ፣ ኣብ ክወስዳ ኣይክእልን እዩ። ግን እቲ ልኡላውነቱ ብዘድፈረ መንገዲ ግን ክጥቀመላ ክፈቕደሉ ይኽእል እዩ። እዚ ዓሰብ ሲ ናትና መሬት እዩ። ኢሳያስ እስታይ ዝገብሮ ሕጂ ኢሳያስ ሕዲግና ከም ድሌቱ ተደልዩ የካርየሉ፣ ተደልዩ ዓፂዎ ስቕ ይብል ኮይኑ ዘሎ እዚ መሬት እዚ ኣብ ድሕሪ ኢሳያስ ሲ ናብ ኢድና ክመፅእ እዩ ዘሎ። እዚ ዋንነት እዚ ኤርትራ ልኡላዊት ሃገር እያ። መሬታ፣ ባሕራ፣ ክሊ ኣየር ናታ ሲ ዶባት ዘለዎ ፍልጥቲ ሃገር እያ። ኣብ ውድብ ሕቡራት ሃገራት ዝተፈልጠት ሃገር እያ። እዛ ሃገር እዚኣ ዕድል ኣይገበርናን ኣብ ሓደ ፋሽስታዊ ውልቀ ሰብ ወዲቓ ንሱ መሬት መሬት መንግስቲ ኢሉ ኩሉ ናይዚ ሃገር ሃብቲ ናይዚ ሃገር ፀጋታት ተቋፃፂሩ ንዓና ከዓ ክብረት የብልና ኣዝና ሕሱራት ሰባት ከም ንኸውን ገይሩና ማለት እዩ። ሕጂ እዚ ናይ ኣቢ ግን ኢሳያስ ከምዚ ክህቦ እዩ ከምዚ ክገብሮ እዩ ዘይኮነሲ ንኣብነት ኣቢ እዚ ኣቢ ሲ እቲ ምስ ኢትዮጵያ ናብ ስልጣን ምስ መፀሲ ቀዳመይቲ ዝገበራ ዋላ እዚ ናይ ኖቤል ሽልማት ዝወሰደላስ ሰላም ምስ ኤርትራ ብምግባር እዩ። ምስ ኤርትራስ ከይደ በቃ እዚ ናይ ውዕል ኣልጀርስ ዝነበረ ከተግብሮ እየ ዶባት ክሕንፅፅ እየ ገለ እዩ ነይሩ። ኢሳያስ ግን ኣብ ክንዲ ኦኬ ከምዚ ተልካ ንዓበል እዚ ዶባትና ንሓንፅፆ፣ እቲ ዶባትናስ ነነፅር ኣይኮነን ነይሩ እቲ ዘረባ። ንሱ ዶባት ጉዳይ ዶብ እኮ ዘብል የብልናን፣ ንኺድ ንሳዕስዕ ንኺድ ስታይ ንግበር፣ ናብ ካልእ ኣጀንዳ እዩ ነይሩ እቲ ጉዳይ። ጉዳዮም ሲ ብዛዕባ ናይ ዶብ ብዛዕባ ናይ ልኡላውነት ብዛዕባ ናይ ገለ ኣይኮነ። እዚ ኩሉ 20 ዓመታት ገለ ብስም ባድመ ዝበሃል ጭራም መሬት ክንዋጋእ ዘሕለፍናዮ ግዜስ ትርጉም ከም ዘይብሉ እዮም ክዛረቡ። ንሕናስ ኣይከሰርናን ዋላ ሓንቲ ኣይኮነን። ሕጂ ብዛዕባ ቀርኒ ኣፍሪቃ ብዛዕባ ዓባይ ኢትዮጵያ ብዛዕባ ስታይ ንሕሰብ እዩ ነይሩ እቲ ዘረባ። ሕጂ እዚኦም ሰባት እዚኦም ሽዑ ዕላምኦም ናይ ሓባር ዕላማ ነይርዎም፣ ብሓንሳብ ይሰርሑ ነይሮም። ሕጂ ከዓ ነናቶም ዕላማ ፈጢሮም ኣንፃር ተተዋግኡ ጉዳይና ኣይኮነን ኣብዚ ጉዳይ እዚ። ንሕና ከነተኩረሉ ዘለና ሕጂ ብሓፈሻ ሲ ንሕናስ ከመይ ጌርና ተወዲብና ንዕላማና እንተ ብሓይሊ እንተ ብዓቕሚ ብሓይሊ ጥራይ ዋላ እቲ ውዳበ ትፈጥሮ እውን ሓደ ሓይሊ እንድዩ። ሓይልና ኣጠንኪርናስ ከመይ ጌርና ዕላማና ነተግብር እዩ ክኸውን ዘለዎ። ኣብ ከም ዝበለ ኢሳያስ ከም ዝደገመ ካድራት ከም ዝገይሮም ኣይኮነን። እቲ ስነ ጥበብ ግን ከም ስነ ጥበብ ነዚ ብዝልክዕ ክኸይድ ኣለዎ። ነቲ ኣብ ቃልሲ ኣሎ ዝብል ሰብ ከዓ ናይዚኦም ሰባት እዚኦም ሙዚቃ ከነህልኽ ኣለና። የስሕቐኒ እዩ የብለኒ እዩ ገለልካ ዘይኮነ ናይዚኦም ሰባት እዚኦም ሙዚቃ ናይዚኦም ስነ ጥበበኛታት እዚኦም ሙዚቃስ ከነህልኾ ክንክእል ኣለና። ኣብ ኩሉ ኣብ ናይ ቲክቶክ ንገብሮ ድዩ ኣብ ዝኾነ ስታይ ንገብሮ ሙዚቃ ናይዚኦም ጩራ ባንድ ክንጥቀም ኣለና። ናይ ወዲ ትካቦ ክንጥቀም ኣለና። ናይ ቆርጫጭ ናይ ተመስገን ያሬድ ናይ ኪሮስ ዝኣመሰሉ ብቑዓት ስነ ጥበበኛታት ኣለውና። ናይዚኦም ክንጥቀም ኣለና። ዋላ ብቑዕ ስነ ጥበባዊ ፍርያት ናይ ዝሓለፈ ናይ 60ታት ድዩ ናይ 70ታት ዝፈረየ ሙዚቃ ንሱ ኣብቲ እዋኑ እዩ ነይሩ። ሕጂ ኣለና ናትና ኣለና። ነቲኦም ስነ ጥበበኛታት ከዓ ካልእ ስነ ጥበባዊ ፍርያት ንኸፍርዩ ሲ ከነነቓቕሖም ክንብድሆም እዩ ዘለና። እቶም ንቃለስ ኣለና ንብል ማለት እዩ። ሽዑ እሶም ከዓ ሰባት እዮም፣ እቲ ናትና ስምዒት ይፀልዎም እዩ፣ ናትና ቃልሲ ይፀልዎም እዩ። ሓድሽ ነገር ኣንፈት ከትሕዙኻ ወዲ ትካቦ ሕጂ እዚ ናይ ብርጌድ ንሓመዱ ምንቅስቃስ ንዝመፀ እንታይ እዩ እዚ ምንቅስቃስ እዚ እዚ ናይዚ መንእሰይ ቁጥዐ ዕላማ ክህቦ ይፈትዩ ወዲ ትካቦ። ሕጂ ነዛ ናይ ወዲ ትካቦ ዕላማ ዝዛረበላ ዝነበረ ብዜማ ዘቕረበላ ንዓ ሒዝና ክንከይድ ክንክእል ኣለና። ንሕና እውን ነዚ ኢና ንቃለስ ዘለና። ከም ማሕበር እውን ንዑ ኢና ከም ዕላማ ነፂርናዮ ዘለና። መንግስቲ ክንሃንፅ ኣብዚ ሃገር ክብረት ክህልወና ትካላት ክህልውና ንትካላት ኢና ንሰርሕ። ኣብተን ትካላት ከዓ ብቑዓት ሰባት ክመርሑና ብብቑዓት ሰባት ክምርሓ እተን ትካላት ከገልግሉና ዘገልግሉና ሰባት ከነብል ዘገልግሉና ዝብሉና መራሕቲ ሲ ክህልውና ኢና ንደሊ እምበር ዝና ዘለዎም ናይ ዝና ዘለዎም ሰባት ኣገልገልቲ ክንከውን የብልና። Thank you, thank you. ሲራኮ ዓርከይ ኣብ መወዳእታ ሕቶታተይ ወዲኤ ኣብ መወዳእታ ክትብሎ ደሊ ተሊካ ዝተረፈካ ዕድል ክበካ። ያ እንታይ ኣሲ ሓፈሻዊ እቲ እቲ ወዲ ሓረስታይ ኣብዚ ደገ ዘሎ ገለ ክስታይ ክኾን ኣለዎ። ከምዚ ምሽ ኣሎ መደቀሲ ዘይኮነሲ ከምዚ ኣሎ ምሽ መደቀሲ ከኒን መደቀሲ መድሃኒት ኣሎ ምሽ መደቀሲ መድሃኒት ኣሎ። ናይ ብሓቂ መድሃኒት ከ ኣሎ፣ ንሕማምካስ ናይ ብሓቂ መድሃኒት ከ ኣለዎ። ሕጂ መደቀሲ መድሃኒት ዘይኮነ ክወስድ ዘለዎ መድሃኒት ክወስድ ኣለዎ። ኣብ ዝኾነ ይኹን ኣብ ዝኾነ ንፖለቲካ ብሃሳሰ ለባም ካልኦት ሰባት ንዓኻ ኢሎም ይቃለሱ ከም ዘለዉ ገለ ጌርካ ክረአ እዚ ክተርፍ ኣለዎ። ኩሉ ቴክኖሎጂ፣ ንቴክኖሎጂ ዘለና ኣረዳድኣ፣ ንፖለቲካ ዘለና ኣረዳድኣ ኩሉ ክቅየር ኣለዎ። ቴክኖሎጂ ሲ ናብራ ናይ ሰባት ከቃልል፣ ኣታዊታት ናይ ሰባት፣ ሰባት ሲ ብቐሊል ኣታዊታት ዝረኽብሉ ሜላታት ንክፈጥሩ ገለ ቴክኖሎጂ ዝመፅእ ካልእ ዋላ ሓንቲ ይኮነ። ሕጂ ቴክኖሎጂ ከምኡ ምዃኑ ክንርድኦ ክንክእል ኣለና። ፌስቡክ ድዩ ዩቲዩብ ድዩ ገለ ድዩ ኩሉ ሲ ናይ ንግዲ እዩ። ካልእ ክስታይ የብሉ። ሕጂ ከምኡ ምዃኑ ክርድኣና ክኽእል ኣለዎ። ሕጂ ንሕና ከዓኒ ኣንፃር ናይ ከምዚ ክስታይ ንኮን የብልና። እዚ ኣብ ዕላማ ክንእከብ ኣለና፣ ኣብ ዕላማ ክንውደብ ኣለና። ኣብዚ ጠቅም ሸንኮለለለል ክንብል የብልና። ከይተወደብና ከዓ ንፈትሖ ነገር የለን። ሕጂ ውዳበ እዩ ናይ ኩሉ ነገር መፍትሒ። ሕጂ ጩራ ባንድ እስቲ ሓንቲ ትድነቕ ነገር ዘላቶም እታ ውዳበ እያ። ቀሊል ኣይኮነን። 8 ዓመት 9 ዓመት ተወዲብካ ዓመታዊ ስራሕ ክተበርክት ቀሊል ኣይኮነን። እሞ ኣብ ስደት ኢኻ ዘለኻ። ሕጂ እዚኦም ጭራ ባንድስ ኣብነት እዮም ናይ ውዳበ። ሕጂ ውዳበ ክትውደብ ዲስፕሊን የድልየካ እዩ ልዕሊ ዝኾነ። ብዘይ ዲስፕሊን ብዘይ ስነ ስርዓት ዝኾነ ይኹን ነገር እዩ። ብዘይ ስነ ስርዓት ሓዳር ክትገብር ኣይትኽእል። ብዘይ ስነ ስርዓት ናፅነት የለ። ብዘይ ስነ ስርዓት ኣብ ዝኾነ ስራሕ ተቆፂርካ እውን ክትሰርሕ ኣይትኽእልን ስነ ስርዓት ተዘይብልካ። ስነ ስርዓት ማለት ተንከባለል በጥበል ገለ መለት ኣይኮነን። ስነ ስርዓት ማለት ሲ በቃ ዲስፕሊን እዩ። ንሓደ ነገር ብስነ ስርዓት ተደጋጋምታ ክትገብሮ ከለካ ማለት እዩ። ብዘይ ምቁራፅ ክተተግብሮ ከለካ ማለት ኣብ ስራሕካስ ልክዕ ሰዓትካ ትመፅእ ተኾንካስ ነዚኣስ መዓልታዊ ትገብራ እንድሕር ኮንካ እዚኣ እታ ስነ ስርዓት ትበሃል። ካልእ ወላ ሓንቲ የብላ። ውዳበ ከዓ ከምኡ እዩ። ውዳበስ ዲስፕሊን ይሓትት፣ ገንዘብ ይሓትት፣ ገለ ይሓትት፣ ጉልበት ይሓትት፣ ፍልጠት ይሓትት። ውዳበ ማለት ከዓ እኩብ ገንዘብን እኩብ ፍልጠትን እዚ ከዓ ሓይሊ ዘብሎ። ስለዚ ንሕና እዚ ዝሓለፈ 10 ዓመት ድዩ ገለ ዝነበረ ፖለቲካ ኤርትራ ከም ሓደ ናይ ተመክሮ ዕድመ ክንሪኦ ክንክእል ኣለና። ናይ ተመክሮ ግዜ። ምክንያቱ ኩሉ ብዛዕባ እንታይ እዩ ነይሩ? ብዛዕባ ፍትሒ፣ ብዛዕባ ዲሞክራሲ፣ ብዛዕባ ገለ ብዛዕባ ገለ እዩ ነይሩ። ግን ኣብቲ መድረኹ በቃ ፅቡቅ ነይሩ። ክንምኮር ኣለና ካብኡ። ተመኪርና ግን ሕጂ በቃ ብዛዕባ ሕቶ እዩ። መሬትና ቀዳምነት፣ መንነትና፣ እዚ ዲሞክራሲያዊ ስርዓትና፣ ሕጊ እንዳባና፣ ቁጠባና፣ ፀጥታና ክምለስ ክኽእል ኣሎ። ኣብዚ ሃገር ከዓ ናይ ብሓቂ ዕላማ እዩ ክህልወና ዘሎ። መንግስቲ የለን፣ መንግስቲ ክህነፅ ኣለዎ። ዋላ ፍትሕን ዲሞክራስን በቃ ሓደ መዋቅር ናይ መንግስቲ ዝህነፅ እዩ። ስለዚ ሕጂ ናይቲ ሕሉፍ ዝነበረ ፖለቲካ መርኣያ ሲ ብቀዳማይ እንታይ ርእየስ ኣብቲ ኤውሮጳዊ ሕብረት ከይዶም ነይሮም ገለ ሰባት። ሕጂ ኣብኡ ነይሩ ወዲ ቀይሕ ወዲ ሽሙ ከማን ብዙሕ እንተዘይተጋጊ ክብሮም እዩ ሽሙ መስለኒ፣ ግን ብትግርኛ ዛረብ ነይሩ። ሕጂ ትግርኛ ተዛሪቡ ኢሎም እንታይ ክገብርዎ ቀንዮም? ከምዚ በቃ ደንቆሮ ወላ ሓንቲ ዘይፈልጥ ገለ። ሕጂ ኣነ ከም ሰብ ኣይፈልጦን እየ እቲ ወዲ ሰብ ደንቆሮ ድዩ ጥዑይ ድዩ ገለ ድዩ ኣይፈልጦን እየ፣ ግን ርጡብ ዝኾነ ብሱል ዝኾነ ትግርኛ ይዛረብ ነይሩ። ሕጂ እንግሊሽ ዘይምፍላጥ ወይ እንግሊሽ ዘይምዝራብ ድንቁርና ኣይኮነን። በቃ እንግሊሽ ናይ ፍልጠት ናይ ጭውነት ናይ ትምህርቲ ምህላው መዐቀኒ ኣይኮነን። ቋንቋ እዩ፣ ከም ዝኾነ ቋንቋ፣ ከም ዓፋር፣ ከም ሳሆ፣ ከም ብሌን ገለ ቋንቋ እዩ። በቃ እንግሊሽ ዘይከኣልካስ ደንቆሮ ኢኻ ፍልጠት የብልካን ገለ ማለት ኣይኮነን። እዚ ሕጂ ናይቲ ሕብረት ሕሉፍ ፖለቲካዊ ባህሊ እዩ ኮይኑ ኣብ ኤርትራ። በቃ ኣብ ኤርትራስ ፖለቲከኛ ክኾን እንተኮይኑ ገለ እንተኮይኑስ እንግሊሽ ክፈልጥ ኣለዎ። ዋላ ደንቆሮ ይኹን ሽዕኡ ናህና ማሕበራዊ ኣቃውማ፣ ናህና ድልየታት፣ ናህና ገለ ኣየገድሶን እዩ። እንግሊሽ ስለ ዝፈልጥ ግን መራሒኻ ይኸውን። ንኣብነት ሶፊያ ተስፋማርያም በቃ እንግሊሽ ስለ ትፈልጥ መራሒትና ኮይና። ትግርኛ ኣይትሰምዕን እያ። ኣብ ዝኾነ ዓለም ኬድካ ቋንቋኦም ዘይትሰምዖ ህዝቢ ስራሕ ከማን ኣይህበካ። ሽወደን ፅሬት ክትሰርሕስ ቋንቋ ሽወደን ክትመሃር ኣለካ መጀመርያ። ኣብ ኣሜሪካ፣ ኣሜሪካ ከመይ ገራ ሃገር ኮይና፣ ከመይ ገራ መንግስቲ ሃኒፃ፣ ከመይ ገራ ገለ ዘይፈልጥ ሰብ ኣብ ኣሜሪካ ተወሊዱ ዝዓበየ ወተሃደር ዝነበረ ሰው ኢሉ ናይቲ ብርጌድ ንሓመዱ ዝበሃል መራሒ ገይሮሞ። እንታይ ስለ ዝኾነ? እንግሊሽ ስለ ዝፈልጥ። ሕጂ ካብዚ ነፃ ክንወፅእ ኣለና። እንግሊሽ ምፍላይ ትፈሊጥካ ገለ መራሒና ክትከውን ኣይትኽእልና። በቃ ኣቦሓጎታትና እንግሊሽ ኣይዛረቡ ገለ ይዛረቡ ብቑዓት መራሕቲ ነይሮም። እንግሊሽ ፈሊጦም በዓል ቻርሊ፣ በዓል ማንኪ፣ በዓል ኢሳያስ እንግሊሽ ፈሊጦም ተዛር እንታይ ገይሮምና ንዓና? እንታይ ዝሃነፅዎ ነገር ኣሎ? ኣብ ዝኾነ ይኹን ነገር ከማን ብቋንቋ ትግርኛ ተዛረቡ። ኣብ ዝኾነ ትረኽብዎ ዕድል ብቋንቋ ትግርኛ ተዛረቡ። በቃ ትራምፕ ብቋንቋ ይዛረብ፣ ኣማኑኤል ማክሮን ኣብ ዝኸደ ኮይዱ ብቋንቋ ይዛረብ፣ ፑቲን ብቋንቋ ይዛረብ፣ ገለ ይዛረብ። በቃ ናይ ኣፍሪቃ ግን ድርባያት ለመንቲ ገለ ስለ ዝኾኑ ክትልምን ደኣ ብቋንቋኦም ክትዛረቦም ኢኻ እምበር እንታይ ደኣ ክትገብር? ናይ ኣፍሪቃ መራሕቲ ለመንቲ ስለ ዝኾኑ እዮም ብቋንቋ እንግሊዝ ዝዛረቡ። ኢሳያስ ኣፈወርቂ ኣብ ሩስያ ከይዱ ግን ለማኒ ስለ ዝኾነ ስርናይ ክልምን ደኣ ብእንግሊሽ ክዛረብ እምበር እንታይ ደኣ ክትገብር? በቃ ኣብ ኣፍሪቃ፣ ኣብ ናይጀርያ፣ ኣብ ገለ ኩሉ ሰብ እንግሊሽ ይዛረብ። ኣብ ናይጀርያ ዘሎ ሕማም፣ ኣብ ናይጀርያ ዘሎ ድንቁርና፣ ኣብ ናይጀርያ ዘሎ ድኽነት፣ ኣብ ኬንያ ዘሎ ድንቁርና፣ ኣብ ኬንያ ዘሎ ድኽነት ግን እንግሊሽ ነፃ የውፅኦምን ካብኡ። ስለዚ ወላ እቲ ሓውና ክብሮም ከማን ጃስት ኩርዓት ክስምዓካ ክኽእል ኣለዎ ብቋንቋ ትግርኛ ምዝራብካ። በቃ ወላ ሓንቲ ዘሕፍር ኣይኮነን። እንግሊሽ ስለ ዘይትኽእል በቃ መዐቀኒ ልቦና መዐቀኒ ገለ ኣይኮነን። ጃስት ንሕና በቃ ዘኹርዕ ኣብ ዓለም ናትና ፊደል ንውንን፣ ናትና ኣከዳድና፣ ናትና ኣመጋግባ፣ ኩሉ ነገር ናትና ዘለና፣ ወላ ሓንቲ ዘሕፍር ነገር ዘይብልና ሕብረተሰብ ኢና ንሕና። በቃ ንቋንቋ እንግሊሽ ድዩ ንቋንቋ ፈረንሳ ካብ ቋንቋ ትግርኛ ኣብሊፅና ንርእየሉ ዝኾነ ይኹን መዐቀኒ የለን። በቃ ሓደ ሰብ ኣብ ከረን ዓብዩ ብሌን እንተዘይክኢሉ በቃ ክትግረም ትኽእል ኢኻ። ኣብ ዓዲ ቀይሕ ኣብ ሰንዓፈ ዓብዩ ቋንቋ ሳሆ ዘይምኽኣሉ ገለ ምናልባት ማለት በቃ ይሰምዖ ስለ ዝኾነስ እንተኾይኑ ዘይከኣሎ ገለ ክትብል ትኽእል። እንግሊዝ ዘይከኣለ ኢልካስ እንታይ ዘሕፍር? እንታይ ኮይንካ ኢኻ? መን በቃ እንግሊሽ እንታይ ፍሉይ ቋንቋ ድዩ ብዓለም? ዋናታቱ ስለ ዝነፍዑ ግን ኣብ ዓለም ሙሉእ ላይብረሪ ገለመለ ገይሮም ናይ ፖለቲካ ቋንቋ ገይሮም። ጃስት ኣሜሪካ ድዮም እዞም ኣውስትራልያ ድዮም ካናዳ እዞም እንግሊዛውያን ስለ ዝነፍዑ ጥራይ እዩ። ብቋንቋኦም ከም ትዛረቡ ዝገበርኹም ከዓ ለመንቲ ስለ ዝኾንኩም። ናይ ኣፍሪቃ መራሕቲ ድዮም ገለመለ ብቋንቋ እንግሊዝ ዝዛረቡ ለማኒ ግድን እዩ ብቋንቋ ናይቲ ዝልምኖም ዘሎ ሕብረተሰብ ክዛረብ ከጥዕመሎም። ንሕና ግን በቃ ብቋንቋ ትግርኛ ኢና ንዛረብ ኣይንልምን ኢና ከዓ። ንሕና ተወዲብና እዞም ደቂ ሓረስቶት ተወዲብና ከዓ ሽግርና ኣይኮነን ሽግር ናይ ቀርኒ ኣፍሪቃ ፅቡቅ ጌርና ኢና ክንገብሮ ክንፈትሖ ኢና። እንግሊዝ ዘይምኽኣልና ኣይኮነን ሽግርና። ንሕና መንነትና ምኽሓድና፣ ታሪኽና ዘይምፍላጥና፣ በቃ እቲ ናይ ብሓቂ ብካድረታት ንምራሕ ስለ ዝፀናሕና ጥራሕ ሽግርና። ስለዚ ዝኾነ ሰብ እዚኣ ክትርድኦ ኣለዋ። ቴንክ ዩ፣ የቐንየለይ ዓዊታ። ቴንክ ዩ ሲራኮ። ከምኡ ከዓ ወዲ ማኢል። ክቡራት ተኸታተልቲ ናይ ሎሚ መደብና ኣብዚ ክንዛዝም ኢና። ኣብ ቀጻሊ የራኽበና። የቐንየለይ።